ሜሎ ኦይል ፋሚሊ፣ ፋሚሊ ነምበር ዋን። ሜሎ ኦይል ነምበር ዋን፣ ነምበር ዋን፣ ነምበር ዋን፣ ነምበር ዋን። ለምለም ተኽለ ነምበር ቱ። ሚሊ ዓይነይ። ናቕፋ ረዘነ ነምበር ስሪ። ረድኢ፣ ሬድሲ፣ ሶሪ፣ ሬድሲ ተስፋ ዮሃንስ። ተኽለ ሃይማኖት ዓንደ መስቀል፣ ኢሳቅ ኣብርሃ፣ ሙብራት ሃይለ፣ ኢዮብ ሰርጾ። ሰላም፣ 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 ጅምዓ ኩልኩም ብሓበራ። ማማ ዛህራ ዓሊ ዓብድላሂ፣ ሰላም ይማ። ጆን ሃይለ፣ ቤቲ ጳውሎስ፣ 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 ጳውሎስ። ኡጋንዳ፣ ኡጋንዳ፣ ኡጋንዳ። ውላድ ሃገር ኣለኹ በል። ዘርኢት ኣሰፋው፣ ሳባ ኣስገዶም። ቴዎድሮስ ሰመረ። ሕራይ፣ ሰላም፣ ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ ስለ ዝኾነ፣ ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ፣ ኩላኹም ብሓበራ ደቂ ሓደ ስድራ፣ ደጊመ ሰላም፣ ከመይ ውዒልኩም፣ ከመይ ኣምሲኹም፣ ከመይ ቀኒኹም? ሕራይ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ካልኣይ ክፋል፣ ልዕሊ ስድራ ቤት ዝስራዕ መንግስቲ ኤርትራ ኣብ ዝብል ካልኣይ ክፋል ክነምሲ ኢና። ምናልባት ክቕጽል ካልኣይ መደብ ስለ ዝመደብናሉ ማለት ካልኣይ ክፋል ንዓኹም ብፍላይ ንተሳተፍቲ ዕድል ክንህብ ስለ ዝደለና ማለት እዩ። ስለዚ ናይ ሎሚ ምሸት መደብና ካልኣይ ክፋል ኣብዛ ናይ ዝሓለፈ ኮይንና ኢና ክነምሲ። ቅድሚ ናብኡ ምእታወይ ግን ርሑስ፣ ርሑስ፣ ርሑስ ዒድ ኣልኣድሓ። ርሑስ፣ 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 ርሑስ ዒድ ኣልኣድሓ ንምሉእ ህዝቢ ኤርትራ፣ ብፍላይ ከኣ ንምእመና ምስልምና። ስለዚ እንኳዕ ናብዚ ኣብቅዓና፣ እንኳዕ ናብዚ ኣብቅዓና። ብልዑልና ስተዩልና ዝጎደለ ክንምልእ ይብሉ ኣለዉ። ናይ ስጋ እያ ሎሚ ዒድ። ናይ ስጋ እያ ሎሚ በብሓደ ኢና ጸብጺብና ንፈልጠን ኣብ ዓዲ ከለና። ስለዚ ሰናይ ምክትታል ግበረልና። ሃይ በሉኒ ኢኹም በቲ ኩሉ ግዜ በቲ ውሽጢ መስመርና ሃይ በሉኒ። ስለዚ ክሳብቲ ሃይ ትብሉኒ ኸዓ ሓንቲ ሙዚቃ ከጋብዘኩም እየ ማለት እዩ። ራይ። መስመር ከመይ ኣሎ እስኪ? ሃየ ተሻሞ፣ ሽግግር ግጥሞ፣ ክልተ ጀጋኑ፣ ቤጃ ዝኾኑ። ተላብዮምኻ ኢሎም ሓደራ፣ ወርቂ ክስለም ዓባይ ኤርትራ። መን ወሪስዋ? ራይ ዮባ፣ thank you። ብራዘ ሚለ ዮባ። መን ኮይና? ጥዕምያ ክትነብር፣ ጥዕምያ ክትነብር። ኮይስ፣ ኮይስ፣ ኮይስ። ክልምን ካብ ዓዲ ሃገር ሃየ እንታለዎ፣ ፈር ዮፈር፣ ፈር ዮፈር። ጎበዝ ተሻሞ፣ ተሻሞ፣ ተሻሞ። ተሻሞ፣ ጎበዝ ተሻሞ፣ ተሻሞ፣ ተሻሞ። ተሻሞ። ማማ ዛህራ፣ ዕብራና ኣይኮነን እዚ ጥዕናይ። ሽም። ጎበዝ ወለላ ተወሊድካላ፣ ጎርዞ ወለላ ተወሊድክላ። ዓደይ ኤሪትራ ግምጃ ነልብሳ፣ ስጋብ በሮ ከይጠሙ ከርሳ። ሓደራ ኣለካ ክትሃንጽ ቤትካ፣ ለበዋ ኣለካ ፈጽሞ ኢኻ፣ ፈጽሞ ኢኻ። ጎላጉል ኣሎ ዘይውዳእ ቡኽራ፣ ቀይሕ ባሕሪ ኣሎ ህያው ኣዝመራ፣ ህያው ኣዝመራ። ኩላኹም እቶም ሕጂ ትኣትዉ ዘለኹም ሰላም፣ ሰላም፣ ሰላም ብሓፈሻ። ተሻሞ፣ ጎበዝ ተሻሞ፣ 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 ተሻሞ። ሃየ ተሻሞ፣ ሽግር ግጠሞ፣ ክንደ ጀጋኑ በጃ ዝኾኑ። ተላብዮምኻ ኢሎም ሓደራ፣ ወርቂ ክትስለም ዓባይ ኤርትራ። መን ወሪስዋ ጾማ ክትሓድር፣ ዓዲ መን ኮይና ጥምያ ክትነብር፣ ጥምያ ክትነብር። ጎበዝ ክልምን ካብ ዓዲ ሃገር፣ ሃየ እንታለዎ፣ ፈር የውፈር፣ ፈር የውፈር። ጎበዝ ተሻሞ፣ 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 ተሻሞ። ጎበዝ ተሻሞ፣ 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 ተሻሞ። ጎበዝ ወለላ ተወሊድካላ፣ ጎበዝ ወለላ። ዳለልብሳ ጥጋብ ግበሮ። በል ሃይለ፣ በል ሃይለ ስሚ። ጎበዝ ተሻሞ፣ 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 ጎበዝ ተሻሞ፣ ተሻሞ፣ ተሻሞ። መን ወሪስዋ ጾማ ክትሓድር፣ ዓዲ መን ኮይና ጎበዝ ክልምን ካብ ዓዲ ሃገር ሃየንታ ኣለዎ። ጎበዝ ተሻሞ፣ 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 ጎበዝ ተሻሞ፣ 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 ተሻሞ። ሕራይ ተኸታተልቲ መደብና፣ መደብ ደቂ ሓደ ልቢ፣ ኣብ ኢንባክስ ክንኣቱ ኢና። ሃይ ኢልኩም ንኽትኮኑ ተስፋ ገብር። ኦኬ። ኣብ ኣንድያ ደላትኩም ጸገም ምጅማር ቅድም ኣይትፈትዋን እዩ። ቅድም ምጅማር ምፍታው የላን። እሞ እንታይ ደኣ? እስኪ ሸሞንተ፣ ኦኬ። እስኪ ሃበኒ ዝኸውን እዮብ ሰርጾ። ሄሎ። ሄሎ እዮባ፣ ከመይ ኣምሲኻ? መርሓባ፣ መርሓባ ሄኖካ። ኼር ድዩ ኩሉ? ኩሉ ኣማን እዩ፣ ኩሉ ኣማን። ብኣኻ ወገን? ብወገነይ ከምዛ ትርእየና እየ፣ ሰላም እዩ ዘሎ። ግርም፣ ግርም፣ ግርም። ቀጽሎ፣ ጽቡቕ መደብ እዩ። ቴንክ ዩ፣ ቴንክ ዩ። እንታይ ትበና ኣርእስቲ እዚ? እዋ፣ ኣነ እኳ ብዙሕ ኣይዛረብን እየ፣ ምኽንያቱ ንእሽተይ 10 ደቂቕ ፓውዛ ኢለ ወፅየ ዘለኹ፣ ብዙሕ ክዛረብ ኣይክእልን እየ፣ ግን ሓንሳእ ክከታተል እየ። ኦኬ፣ ሕራይ። ቀጽሎ፣ ቀጽሎ፣ ኩሉ ግዜ ንዓኻ ልኢኽና እንታይ ተሪፍና ክንብል ንሕና። ጽቡቕ ፕሮግራም እዩ፣ ናይ ብሓቂ ቀጽሎ ጥራይ። ኣነ እዚኣ ጥራይ ድብል ዋላ ሓደ የብለይን፣ ምኽንያቱ ኣብ ስራሕ ስለ ዘለኹ ብዙሕ ክዛረብ ኣይክእልን እየ። ቴንክ ዩ፣ ቴንክ ዩ ዮባ፣ ቴንክ ዩ ዮባ፣ ቀኒለይ፣ ቴንክ ዩ ሓቢቢ። ቦኖ ሴራታ፣ ብሩኽ ምሸት። ቦኖ ሴራታ ካሪሲሞ። ኦኬ፣ ቦኖ ላቮሮ፣ ቻው ካሪሲሞ። ኦኬ። ሕራይ። ካልእ ሰብ የለን። እንታይ ደኣ ኮንኩም? መን ኢኻ እታ ኣማኑኤል ዲኻ ዋላ መን ኢኻ ትብል ኣለኻ? ከልቢ ትሰድድ ኣለኻ፣ ብከልቢ ጥፋእ። ወዲ ማሕበር ለማኖ ትግራይ ርጉም። ኣታ እዚ ትግራዋይን ሰይጣንን መዓስ እዮም ካብዛ ዓለም ዝጓሓፉ ጨርሾም ከምዚ ናይ ዳይኖሶር? ትግራዋይ ከይ። ኣማኑኤል ሰሎሞን። ኦኬ። ረኽበካ እየ፣ ኣርእየካ እየ። ከርእየካ እየ። ኦኬ። ኣማኑኤል ሰሎሞን፣ ቻው። ኣሪቬዴርቺ። ወሓፍ ዓጋመ። ጥፋእ። ጥፋእ ወድዛ ሳሕሳሕ ዓጋመ። ሃይ ተትብሉኒ ክንደይ ጽቡቕ ነይሩ፣ ምጠዓመ ነይሩ። ኦኬ። ሕራይ እምበኣር እንድሕር ዘይበልኩም፣ ምናልባት ኣብቲ ካልኣይ ክፋል እንታይ እዩ ዘሎ መስለኩም? ካልኣይ ክፋል ናትና ልዕሊ ስድራ ቤት ዝስራዕ መንግስቲ ክንብል ከለና፣ ምናልባት ኣብቲ ቀዳማይ ክፋል ከምቲ ዝረኣናዮ እቲ ኣወንታ ናይቲ መንግስትና ዳርጋ ኩሉ ገሊጽናዮ ኢና ክንብል እኳ ተዘይከኣልና፣ ብመጠኑ ግን እንታይ ይመስል እዩ መንግስትና፣ ስለምንታይ ኢና ልዕሊ ስድራ ቤት ኢልናዮ እንድሕር ኢልና፣ ኩለን ኣህጉር ኣብዚ ከባቢና ዘለዋ እንድሕር ርኢናየን፣ መንግስቲ ዘይብለን እንድሕር ኮይነን ዘይጥርኑፍ ሕብረተሰብ እየን ዝውንና። ሕጊ ዘይለበሰ ሕብረተሰብ እየን ዝውንና። ባህሊ ዘይለበሰ ሕብረተሰብ እየን ዝውንና። ብሓፂሩ ስነ ምግባር ዝበሃል የለን። ንኣብነት እንድሕር ርኢና ኣብዞም ሕጂ ዝፃረፉ ዘለዉ ዶብና ስግር እንተኢልና፣ ኣብ ትግራይ እንተርኢና ሕጂ ባህሊ ዘሎ የለን። ጓል ኣየኹ ከም ኣዴታት ትኹኒ ንሽርሙጥና ኢላ ትለኣኽ፣ ወዲ ከምኡ ንሽርሙጥና ኢሉ ለኣኽ። ሳላ መራሕቶም ተሳእነ የለን። እዚ ደው ኢልና ንዛረበሉ ብሕጊ ዝፈረምሉ በዓል እዩ። ሕጂ ትግራወይቲ ዝወለደቶ ቆልዓ ኣበይ እዩ? የለን፣ ኣበይ ከም ዘሎ ኣይፍለጥን እዩ። መንግስቲ ኣለዎ የብሉን። መንግስቲ መዓስ እዩ ዝፈልጦ እንድሕር ኢልኩም፣ ናይ መወዳእታ ስልጣኖም እንድሕር ክሓፅር ደልዩ ኣዮኻ ናይና መታን ክብልዎ፣ ህዝቢ ብስሩ ማን እኒአኻ፣ ጠምዩ ዝነበረ፣ ዝልምን ዝነበረ፣ ዝሽርሙጥ ዝነበረ ይኣኻኽቦም። ኣኻኺቡ ኣኻኺቡ ሕጂ ስሩ ክንድዚ ቁፅሪ እኒኤና እኮ ሰራዊት ብስሩ ከመይ ዝበለ ዝተጠናኸረ ንመረብ ሰቲት ኣቢልና ነውርዶ እኒኤና። ስለዚ ዓጋቲ የብልና ንዝብል መደብ ማለት እዩ ይገብሩ። ስለዚ ሕጂ እቲ ሕብረተሰብ ገስረጥ እንድሕር ኮይኑ መንግስቲ ዘይብሉ እዩ። ንሕና ግን ንምንታይ ኢና ገስረጥ ዘይኮንና? ኩሉ ግዜ ነመስግን ንሕና ህዝቢ ኤርትራ ጭዋ እዩ፣ ህዝቢ ኤርትራ ፅፉፍ እዩ፣ ህዝቢ ኤርትራ ከምዚ እዩ። ምናልባት ሓንቲ ሃገር እንድሕር ርኢና ኣብ ፅንኩር ኩነታት ኩሉ ግዜ እንድሕር ትፅንክር ኮይና ዘፀንክር ታሪክ ስለ ዘለዋ እዩ። ምክንያቱ ህዝቢ ኤርትራ ኩሉ ግዜ ከም ልምዲ ንሕና ኣብ ምንታይ ኢና ንኣምነሉ፣ ህዝቢ ኤርትራ እንድሕር ኣብ ፅንኩር ኩነታት ሓደ ኣካል እዩ ዝኸውን። ስለዚ እቲ ሓደ ነቲ ሕብረተሰብ ከድፍሮ ዘይከኣለ፣ ንቕነቕ ከብሎ ዘይከኣለ እንድሕር ኮይኑ፣ ኣብ ፅንኩር ኩነታት ህዝቢ ኤርትራ ከም ሓደ ኣብ ሓዊ ዝወልዓ ዝእተኻዮ ወርቂ እዩ ዝኹላዕ። ኣብ ፅንኩር ኩነታት ፋሕ ኢሉ ዝፀንሐኻ ኣብ ሓደ ይእከብ ማለት እዩ። እዚ ሕጂ ነዘን ዓለማት ሓደ ምፍታሕ ግድል ኣብይወን ዘሎ ንህዝቢ ኤርትራ ንምንብርካኽ ዘይፀዓረኦ የለን፣ ዘይደየብኦ እምባ የለን፣ ዘይወረድኦ ሩባ የለን፣ ንህዝቢ ኤርትራ ንምንብርካኽ ማለት እዩ። ህዝቢ ኤርትራ ግን ስለምንታይ እዩ ምንብርካኽ ኣብዩ? ምክንያቱ ሓደ መሪሕነት ኢና ንብል ሕጂ ናብኡ ኢና ንኣቱ። ብዘይ መሪሕነት ህዝቢ ዋጋ የብሉን። ብዘይ መሪሕነት ህዝቢ እንታይ እዩ? እኩብ ሃመማ እዩ። ብዘይ መሪሕነት እኩብ ሃመማ እዩ። ምክንያቱ ኣብ ሓደ ግንባር 120,000 ሰራዊት ክነኽትት ኢና ኢሎም ዘኽትቱ ርኢና ኢና። ብዝሒ እንታይ እዮም እዚኦም? ከም ሃመማ እዮም ግን ኣብኡ ተፀኒቶም ተሪፎም። ሃመማ መስከረም ንፋስ ተመጢፋ እዩ ዝብል። መሪሕነት እንተዘይብሉ ብዝሒ ሰራዊት ይኹን ብዝሒ ህዝቢ ይኹን ዋላ ብዝሒ ቆልዑ ይኹን ዋጋ የብሉ። መሪሕነት ንብል ከለና ሕጂ እንታይ ዓይነት መሪሕነት እዩ? ኣብቲ ዕረ ዝኾነ ዕረ ዝጭልጥ እዩ መንግስትና። ነቲ ዕረ መዓር ዝቕይር መንግስትና። ነቲ ዕረስ መዓር ዝቕይር እዩ። ንጥሜት ከም ፅጋብ ዝቆፅር እዩ መንግስትና ክንብል ከለና ንምክሓሉ መንግስቲ ኣለና። ሕጂ ምናልባት ኣህጉር ኩለን ኣብዚ ከባቢታትና ክነንብቦ ኣለና፣ ምስ ከባቢና ከምቲ ቀዳማይ ዝሓለፍዎ መንግስቲ ናትና ንህላወ ህዝቢ ኤርትራ ንሓርነት ሃገር ኤርትራ ዘይከፈሎ ዋጋ የለን። ብርግፅ 150,000 ዶ 120,000 ዶ ከፊልና ንብል ንኸውን። ኖ፣ እሱ ጥራይ ግን ኣይኮነን ዝተኸፍለ። ስጋብ ሕጂ ኣቦታትና ንታሪኾም ኣብ መዓላ ንኸውዕሉ፣ ንህዝቦም ኣብ ምዕቋብ ንምዕቋብ፣ ነቲ ሃገር ከውሕሱ ክሳብ ሕጂ ዝኸፍልዎ ዘለዉ ታሪኽ ወይ ንታሪኾም ንምዕቃብ ዝኽፈል ዘሎ መሪር ቃንዛ ህይወት ማንም ዝኾነ ይኹን ኣብ ኣህጉር ዓለም ከምዚ ዓይነት መራሒ ዘሕልፍ ህይወት የለን። ኣቦታትና ንናጽነት ምምጻእ ዝኸፈልዎ ዋጋ እንድሕር ከቢድ ነይሩ፣ ንናጽነት ልእላውነት ንምዕቃብ ዝኸፍልዎ ዘሎ ዋጋ ግን ካብቲ ዝኸበደ ዝኸበደ እዩ። ካብቲ ዝኸበደስ እቲ ዝኸበደ ማለት እዩ። ምኽንያቱ ኩሉ ኣፍ ናይ ዓለም ሃህ ኢሉ፣ ክንደይ ኣፋት ኣሎ ናይ ዓለም ንሰብ ምርዳእ ዘጸግሞ ኣይኮነን መስለኒ። እዞም ኩለን ኣፋት ግን ንኤርትራ ንኽውሕጣ ኩለን ከምዚ ገይረን ኣፈን ሃህ ኣቢለን። እተን ብርሑቕ ዘለዋ ብገንዘበን በጽዋረን፣ እተን ብቐረባ ዘለዋ ኸዓ ብህዝበን፣ በቶም ዓሸሹ ዋና ዘይብሎም ህዝቢ። ሕጂ እዚ ኩሉ ተደሚሩ እንታይ ኮይኑ? ንህዝቢ ኤርትራ ንምውሓጥ ማለት እዩ። ካብ ባሕሪ ዝኸፍእ ዓለም ንህዝቢ ኤርትራ ንምጽናት፣ ንመንግስቲ ኤርትራ ፋሕፋሕ ንምባል ዘይተኸፍለ ዋጋ የለን። ሁማን ትራፊክ ንገዛእ ርእሱ ክንደይ ኣሽሓት ወፂና ኣለና ክንብል ከለና፣ ነዞም ክንደይ ኣሽሓት መን እዩ ዝምውለና? ዓለማት፣ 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 ዓለማት እንታይ ይገብራ? ንኽንወፅእ ኡ ይብላ ነይረን። ምኽንያቱ እንድሕር ሪኢኹሞ፣ ሃሎ፣ ሃሎ፣ እና ሓማ ሓንሳብ ኣብ ብሉቱዝ ክትወከ። ሃሎ። ኦኬ። ኦኬ፣ ቀጽል። ኦኬ፣ እዚ እስካ ዘለኻ ርእሲ ናይ ህዝባዊ ግንባር ኣብ ልዕሊ ወይ መንግስቲ ኤርትራ ኣብ ልዕሊ ህዝቡ ዘለዎ ረኣያሲ ሓፍ ብል በየን ኢኻ ክትጅምር ሞ ህዝባዊ ግንባር ሲ ህዝቢ ኤርትራ ሲ ህዝባዊ ግንባር ሲ ንህዝቢ ኤርትራ እንታይ ሓሊሉ ዘይሓሊሉ ሲ ምኽንያቱ ዘይፈልጥ ሰብ ዘሎ ይመስለኒ። ግን ከምዚ ሓዝካዮ ዘለኻ በየናይ ኢኻ ከምዚ ሓደ ደብረ ሲና ዲኻ ክትብሎ ወይ ካብ ናይ ማርያም ዳዕሪ ታቦት ድፍራሕ ኣርእሲ እዩ ዝሕዝካ ዘለኻ ብወገነይ። ፈትን ዳቆልተ ወላ በቲ ጥቓ ሕለፍ፣ በቲ ጥቓ ሸፈፍ ኢልካ። እወ። እወ፣ ሕጂ እነ እንታይ ክብል ህዝባዊ ግንባር ሓንቲ እንታይ ክብል ደልዮ ኣብ ህዝቢ ኤርትራ ዘሎ ረኣያ፣ ህዝባዊ ግንባር ጥራሕ ንህዝቢ ኤርትራ ንርእሲ ሓያላን ወይ ንደርጊ ንራሽያን ኣሜሪካን ስዒሩ እሶም ጥራሕ ስለ ዝነበሩ ጸላእትና ነዚ ዓርሞሸሽ ሰራዊት ወይ ነዚ ሓያላን ዝበሃሉ ስዒሩ ጅግና ሰራዊት ወይ ውድብ እዩ ዝበሃል። ጸላእቲ ህዝቢ ኤርትራ ግን ብዙሓት እዮም ነይሮም። እሱ ጥራሕ ኣይኮነን ነይሩ። ኣነ ሕጂ ካብኣቶም ኣርባዕተ ሰለስተ ክልተ ክጠቅስ። ሓደ ተቐንዲ ሽግር ነበረ ኣብ ህዝቢ ኤርትራ ምጥፋእ ትምህርቲ ዝበሃል ህዝቢ ኤርትራ 85 ካብ ሚእቲ ህዝቢ ኤርትራ ጽሒፉን ኣንቢቡን ዘይክእል ህዝቢ እዩ። ዋላ ኣጋዕ ውድብ ህዝባዊ ግንባር ባዕሉ ዝዛረበሉ ነበረ እዩ። ካልኣይ ጸላኢ ሕክምና ዝበሃል ኣብ ኤርትራ ሕክምና ዝበሃል ሆስፒታል ዝበሃል ሓንቲ ሰበይቲ ኣርባዕተ ቆልዑት ክትወልድ መይቶማ፣ ሰለስተ መይቶማ፣ ክልተ ዓብዮምላ። ሓንቲ ኣብ ትሓርስ ኣብ መንጎ መጀመርያ መይታ። እዚ ሓደ ካልኣይ ይባል። ሳልሳይ ወይ ራብዓይ ክብሎ ዝኽእል ማይ ጽምኢ ዝበሃል ኣሎ። ጽምኢ ዝበሃል ንህዝቢ ኤርትራ ዝህልቕ ነበረ። ማይ ክትደሊ ክንደይ ኪሎ ሜትራት ክንደይ ዓድታት ኢኻ ትኸይድ ነርካ። ራብዓይ ህዝቢ ኤርትራ ንባዕሉ ህዝቢ ኤርትራ ኣይፋለጥን ነይሩ። ኣብ ከረን ዘሎ ብኣቑርደት ዝመጽእ መንገዲ ኣላ፣ ሓንቲ ብናቕፋ ትመጽእ ኣላ፣ ሓንቲ እውን ብኣስመራ ትመጽእ መንገዲ ኣላ። ኣብኣ ወይ ብሌን ብሄረ ትግርኛ እንታይ እዮም ዝፋለጡ። ኣብ ኣስመራ ብሄረ ትግርኛ ጥራሕ እዮም ዝፋለጡ። ምናልባት ኣብ በዓል ዓዲ ቀይሕ ገለ ሳሆን ትግርኛ ነው። እዚአን ትሽዓተ ብሄራት ህዝባዊ ግንባር ከም ሓንቲ ስድራ ከም ሓንቲ ኣደን ኣቦን ዝወለዶም ሓንቲ ከበሮ ቲም እንድሕላ ሕጂ ናይ ሳሆ ዘይስዕስዕ ናይ ዓፈር ምዃና ናይ ኩናማ ምዃና ናይ ናራ ምዃና ናይ ሕዳረ ምዃና ኩላ ይፈልጣ። እዚ መን ዝገበሮ እዩ? ሕጂ ሰብ ናብቲ ዝበልካዮ ርእሲ ከቢድ እንዲ ጽቡቕ እንዲ። እዚ መን እዩ ብሓንቲ ኣብ ሓንቲ ካብ ብዙሓት ኣንስቲ ተወሊድና ክንስና ኣብ ሓንቲ ከበሮ ብሓንቲ ቅኒት ከም ንስዕስዕ ዝገበረና ወይ ብሓንቲ ህርመት ከም ዝለዓል ዝገበረና እዚ ውድብ ህዝባዊ ግንባር እዩ። ከምዚኦም ዝበልካ ወሊድካ ፈብሪካ ሸውዓተ ከም ዝተመ 10 ትወልድ ሓደ ዘይብላ ተርፍ ኮነ ኮነ ህዝባዊ ግንባር ኣብ ስደት ከይተረፈ ቤት ትምህርቲ ሳውራ ገይሩ ሰብ ኣብ ሜዳ ጥራሕ ዝመስሉ ነይሩ ሰብ ቤት ትምህርቲ ሳውራ ዘሎ ኣብ ስደት ኣብ ምዕራብ ሱዳን ምብራቕ ሱዳን ንኣብነት ካብ ሱዳን ዘቢልካ ገዳርፍ ጀሚርካ ከሰላ ዝበሃል ኣሎ ካርቱም ኣብዚ ዘይተማሃረ ኣብዚ ህዝባዊ ግንባር መምሃራን ያሰድ ነራ። እዚ ንመን እያ ትብላ? ሓደ ሰብ ኣብ ትሕቴኻ ዘሎ ሰብ ዝደሊ ወተሃደር ስለ ዝኾነ ተቓላሳይ ብረት ዝዓጥቀልካ ምሳኻ ዝኸይድ ኢኻ ትጉስጉስ እምበሪ ሃዲሙ ዝኸደ ካባኻ ተሰደደ ቀይሕ መስቀል ኣሎ ሱዳን ኣሎ ተባዓል ፈልጥ ግደፎ ኢኻ ትብል። ህዝባዊ ግንባር ከምኡ ይበረር። ህዝበይ እዚ ኢሉ ህዝበይ ስለ ዝኾነ ዋላ ኣብ ስደት ሃሉ ዋላ ኣብ ቀይሕ መስቀል ሃሉ ብቋንቋ ዲኡ ጽሒፉን ኣንቢቡን ከፍልጥ ኣብ ወጻኢ ብዝኩሉ ተቐርቂሩ ከሎ ኣብ ጎቦ ደንደን እምባ ደንደን ተኸቢቡ እንከሎ ህዝቡ ኣብ ውሽጢ ሱዳን ኣትዩ እዩ ዝምህር ነይሩ። እዚ ማንም ሰብ ክፈልጦ ክእል ኣሎ። ህዝባዊ ግንባር ጥራሕ ወተሃደራዊ ዓይነት ሰብ የብለን። እዚ ሕዝካ ዘለና ሕጂ ብኡ ስለ ዝፈራሕኩ ከም ዝበልካ ሸበብ ሸበብ ኢለ ክሓልፍ እምበር ከቢድ ኣማን ሓወይ። ስለዚ ንውድብ ህዝባዊ ግንባር ህዝቢ ህዝባዊ ግንባር ክትገልጽ ዘይኮንካ ኣብ ልዕሊ ህዝቢ ኤርትራ ዝገብሮ ኣበይ ኤሬት ሃገር ኣላ እዘን ምዕቡላት ዝበሃል ሃገራት ፈስቲቫል ኣቢለን ህዝበን ኣብ ዓለም ጠርኒፈን ፈስቲቫል ገይረን ዳስ ዘርጊሐን ከም ህዝቢ ኤርትራ ዝገብራ ብዙሓት ዝምክሓ ሃገራት ኣለዋ እኮ ንፈልጠን ኣብ ኤውሮጳ። መን ኣሎ ህዝባዊ ግንባር? ህዝባዊ ግንባር ኣብቲ ግዜ ኣብ ሰብዓታት መፂኡ ኣብዚ ሓፋሽ ውድባት ክሰርዕ በዓል ሚኒስተር እዚ ናይ ዞባታት ሚኒስተር ዘሎ እዚ ወልደኪኤል ኣብርሃ መፂኦም ኣብ ጀርመን ኣብ ኤውሮጳ ኣብ ኣሜሪካ ክብሉ ህዝባዊ ግንባር ህዝቡ ከይጠፍኦ እዩ ዝሓልፍ። ፍቃደ ፍቃድ ብረት ጥራሕ ኣይኮነን ሕዚ ህዝባዊ ግንባር። ኣለኹ ዶ? ወ ኣለኻ ኣለኻ ሰምዓካ ኣለና። እወ። ሕጂ ህዝባዊ ግንባር ብረት ጥራሕ ኣይኮነን ዝሽከም ኣይኮነን ደሊ ህዝቢ ኤርትራ ንኸይጠፍእ ህዝቢ ኤርትራ ንኽህሉ ድሕሪ ናጽነት ህዝቢ እንታይ ነይሩ ኣብ 88 ህዝባዊ ግንባር እንታይ ኢሉ ክቡር ፕረዚደንት ኢሳያስ ኢንተርቪው ገይሩ ነይሩ። ህዝቢ ኤርትራ ኣብ ክልተ እዩ ዝምቀል ገሊጽዎ ነይሩ። ሓደ ኣብ ከበሳታት ዝነብር ኣብ ሓውሲ ከበሳታት ዝነብር ብትምህርቲ ቁሩብ ርኹብ ክኸውን ከሎ እቲ ብሕርሻን ብትምህርቲ ቁሩብ ርኹብ ክኸውን ከሎ ናይ ቆጠባ ጸገም ነይርዎ ኢልካ። እቲ ብማሕረስን ብመጓሰን ዝነብር ዘሎ ከዓ ብሃብትን ንብረትን ሙሉእ ክኸውን ከሎ ብትምህርቲ ከዓ ተሃስዩ ነይሩ ኢልካ። ህዝባዊ ግንባር ድሕሪ ናጽነት ቀዳማይ ኣፍ ነቲ ህዝቢ ኤርትራ ትምህርትን ሕክምናን ሆስፒታልን ዘይነበረ ቀዳማይ ዕማም ድሕሪ ናጽነት ቀዳማይ ጉያ ክጅምር እዩ። ሽሙ ክዕቢ ነይሩ ተረኹ ህዝባዊ ግንባር ሽሙ ክዕቢ ደልዩ ዝኸውን ጥራሕ ነቲ ውድብ ዘውቅብ፣ ነቲ ውድብ ዘውቅብ ጥራሕ ሰልፍታት ጌርካ ኣነ ኣንበሳ፣ ኣነ ኣንበሳ፣ ኣነ ኣንበሳ ክብል ነይርዎ። ኣይ ህዝበይ፣ ህዝበይ፣ ህዝበይ ኣበይ ዓለም፣ ኣብ ጀርመን መፅኡ፣ ኣብ ኤውሮጳ መፅኡ፣ ኣብ ቦሎኛ መፅኡ፣ እዚ ናቱ ታሽሙ ህዝቡ ዝደሊ መንግስቲ እዩ። ስለዚ ንህዝባዊ ግንባር ከምዚ ስቕ ኢልካ ሰብ ኣይፈልጦን እዩ። ጥራይ ኣነ ዝከረኒ ኣብ 86 ኣብ ሱዳን ከምዚ ሓደ ሕማም ሸሮኽ ዝበለ ሕማም ትግራይ ዝበሃል መፅኡ ሰብ ሕማም ትግራይ ዝበሃል፣ እዞም ሕማም እዚኦም ሕማም ትግራይ ዝበሃል መፅኡ ኣብቲ ኣቢሉ ነይሩ ሰብ። ህዝባዊ ግንባር ኣብ ከሰላ ህዝቢ ምስ ሃለቀ፣ ኣብ ወዲ ሸሪፎ ዝበሃል ናይ መዓስከር ሱዳን ህዝቢ ምስ ሃለቀ፣ ንሕና ሽዑ ክፍቲ ግዜ ናይ ደሓን ብዘይግድስ ከምዚ ነይርና ክንብል ኣይድልን እዩ። ህዝባዊ ግንባር ኣብ ግርማይካ ቴንዳታት ዘርጊሑ ካብ ሜዳ መፅኡ ኣብ ሱዳን ኣብ ከሰላ ሓደ ቆልዓ መይቱ፣ እቲ ኣፍ ደገ ብጽብሒታ ኣፍ ደገ እያ ትቕየራ እምበር ኣይትለዓልን እያ። በዚኣ ሎም ኣፍ ደገ ሓደ ሰብ መይቱ ኣሎ፣ በቲ ሓንቲ ሓደ ቆልዓ መይቱ፣ ኣፍ ደገ እያ ትቕየር። ሎም ሓደ መይቱ፣ ሰብ ትረግፍ እያ ነይራ። ገለ ሕማም፣ ሕማም ትግራይ ዋላ ሕማም ሕሞራ ዝበሃል መፅኡ። ህዝባዊ ግንባር ብሎሪ ኣኪባ፣ ብሎሪ ገይራ ኣብ ግርማይካ ቴንዳታት ዘርጊሓ፣ ክንደይ ሽሕ ህዝቢ እያ፣ ክንደይ ልዕሊ 200,000 ህዝቢ፣ ዋላ ሱዳናውያን ከይተረፉ ካብ ሞት ኣድሒና ኣብ ቦትኦም ዝመለሰ ህዝባዊ ግንባር። ህዝባዊ ግንባር ብወተሃደራዊ ዓይኒ ጥራሕ ክንሪኣ የብልናን። ህዝባዊ ግንባር ዝገበሮ ኣብ ልዕሊ ህዝቢ ኤርትራ ርኢኻ ተዛሪብካ ይውዳእ እዩ። ሕጂ ከምዚ ቀሊል ይመስሎ ሰብ፣ እዚ ሰብኣይ እዚኦም ከምዚኦም፣ ህግደፍ ከምዚኦም። መን እዩ፣ መን እዩ፣ መን እዩ፣ መን እዩ ህዝባዊ ግንባር? ከም ዝበልካዮ ካብ ኣደን ኣቦን ንላዕሊ፣ ካብ ኣደን ኣቦን ንላዕሊ ኣብ ትሕቲ ፈጣሪ፣ ፈጣሪ ንህዝቢ ኤርትራ ህዝባዊ ግንባር እዩ። ኣብ ትሕቲ ፈጣሪ ፈጣሪና እዩ። ክንመሃር ጌርና፣ ክንጽሕፍ ጌርና፣ ዓድና ክንፈልጥ ጌርና፣ ቋንቋና ክንፈልጥ ጌርና። ካብ ከረን ንሓጋዝ ከይዳ ነበርና ንሕና። ኣበይ ተዓጊትና ኢና ንውዕል ነርና። ንፈልጥ ኢና። ሓንቲ ናይ ፊዚካ ናይ ጓይላ ንገብር፣ ደርጊ መጺኡ ጎየካ፣ ነፋሪት መጺእ ትሕቲ ሰብ ናብራ ድዩ ነይሩ። ሕጂ መን ምዃንካ ተፈሊጥካ፣ ደቂ ወጻእ ኣፍ ልቦም መብዝሒ ምኸዱ ኣለዉ ኣብ ኤርትራ፣ ምሽ ንሕና ኤርትራውያን። ሳላ መን እዩ? ሳላ ደቃ፣ ሳላ ንህዝቡ ዘምሃረን ዝነቕሐን። ትማሊ እዚኦም ገሊኦም ኣብዚ ናይ ኣምሓራ ራዲዮታት ሓንሳብ ሓንሳብ ዝሰምዕ ነይረ። እዚኣ ናይ ኢትዮጵያ ነፋሪት ኣብ ሳዋ ምስ ዓለም ዋጭዋጭ እዩ። ኣለዉ ድዩ ከምዚ ኣብ ኤርፖርት? ኢንተርናሽናል ኤርፖርት እዚ ብጀካ ኣብ ኣስመራ ዘሎ ሰብ ኣይመስሎን ኣሎ። ህሉ ኮነ ቆርቦ ዘይርዶ። ከምኡ ዝፈልጡ ሰባት ኣለዉ። ሕጂ ከይበዝሓካ እቲ ኩነታት ከቢድ ስለ ዝኾነ ጫፍ ጫፉ ክዛረብ እየ እምበር፣ ሓንቲ ግን መወዳእታ ክዝደልየ ኣለኹ። ሓደ ግዜ ሓደ ዓቢ ትግረ ሰብኣይ እንታይ እዩ ኣብ ሳዋ መመረቕታ ዓቢ ሰብኣይ እዩ፣ ዓቢ ሰብኣይ ኣቦና። ሕጂ ኣብቲ ኤረይ መጺኦም ሓቲቶሞስ፣ ኣቦይ ዓቢ እንታይ ደኣ ክትገብር፣ እንታይ ክትገብር መጺኻ ኣብዚ ሳዋ ኢልዎም። ኣነ ሳዋ ደቀይ ክመሃሩ ክምረቑ ስለ ዘለዉሲ ክትምረቕ ክርኢ መጽየ፣ ኣብቲ መመረቕታ ናይ ደቀይ ሓጎሰይ ክርኢ መጽየ ኢልዎ። ዓቢ ሰብኣይ እዩ። ሕጂ እንታይ ኢልዎ እቲ ጋዜጠኛ? ሳዋ ብኸመይ ትገልጻ ኢልዎ። ሳዋስ ብኸመይ ትገልጻ ኢልዎ። ሳዋ ኢልዎ፣ ሳዋ ንዓይ ኢልዎ፣ እንታይ ኢሉ ገሊጽዋ ክብለካ ብትግረ፣ ምናልባት ትግረ ዝሰምዑ ክህሉ ይኽእሉ እዮም፣ እንድሕሪ ተጋግየ ክትርጉምዋ ክህልዋ ይኽእሉ እዮም። ሳዋ ኢልዎ፣ ባድያም ለዓልና ተረከብና፣ ወፍሩራ ለዓምና ተኣከብና ኢልዎ። እንታይ ማለት ኣብ ትግርኛ እዚኣ? ሳዋሲ ጠፊእና ዝነበርና ተረኪብና ኢልዎ። ፋሕ ኢልና ዝነበርና ከኣ ተኣኪብና ኢልዎ። ድሕር ጠፊእኻ ዝደልየካ መንግስቲ ክህልወካ ኣለዎ። ድሕር ጠፊእካ ዋናኻ ይደልየካ። ድሕር ዝብኢ በሊዕካ ከም ናይ ትግራይ ደቆም ብኡ ገይሮም ጠፊኦም ድሕሪ ውልሕ ዘይብሎም ኮይኖም፣ ንሕና ግን ስጋብ ህዝባዊ ግንባር ግን ህዝቡ ኣኪቡ፣ ኣብ ሳዋ ኣኪብዎ፣ ትምህርቲ ዘይብሉ ኣብቲ ኣዳስ ኣምጽኡ። እዚ ሰብኣይ እዛ ቃል እዚኣ ክገልጻ እንከሎ ንሳዋ ከምኡ ገይሩ ዝገለጻ ሰብ የብሉን። ጠፊእና ነርና ተረኪብና፣ ፋሕ ኢልና ነርና ከኣ ተኣኪብና እዩ ህዝቢ ኤርትራ። እዚኣ ሕጂ በዚኣ ገይረ ክዛዝማ ዝሓወይ፣ ምናልባት ሕጂ ሃንደበት ነይረ ከደ ክደውለልካ፣ ሕጂ ድሕሪ ሕጂ ብካልእ ኣለዎም ካልኣይ ግዜ ትታትን ዘለኹ፣ ድሕሪ ሕጂ ስብሕ ዘመ ክዛረብ የቐንየለይ ሓቢቢ ድሕር። ኣነ እውን ኣዝየ የመስግነካ መንግስቲ ኣርኣያ ወዲ ራእያ፣ ኣነ እውን የመስግነካ ብስመይን ብስም ተኸታተልቲ መደብና መደብ ደቂ ሓደ ልቢ የመስግነካ። መርሓባ። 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 ሓራይ። Thank you. Okay. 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 ኦኬ። ካልኦት እንተለኹም? ሕራይ እንተለኹም ድሓን ጸገም የለን፣ ሃይ ክትብሉ ትኽእሉ ኢኹም። ምናልባት እቲ ዕድል ቅድም ንዓኹም ሕጂ ርኢኹም እዚ ብጻይና መንግስቲ ኣርኣያ ዝገበሮ ምናልባት ሕጂ እንታይ ይመስለኩም? ኩሉ ግዜ ተደማሚርና ተደማሚርና እንዲና ንበዝሕ ወይ ከዓ እንተተሓዋዊስና እንዲና ከዓ መሊስና ንምእኹት። ሕጂ ኣብ ከምዚ ምናልባት ንምንታይ ኢና ነዚ ርእሲ ኣምፂእናዮ? ነዚ ክንገልፆ ኢልና ወይ ዓቕሚ ኣለና ወይ ዓቕሚ ክንእሰና ኣይኮነን እቲ ሕቶ። ሕቶ ንመንግስቲ ኤርትራ ዘይፈልጥ ሰብ ግን በዚ ኣብዚ መንጎና ዘሎ ማስ ሜድያ ናይ ሓሶት፣ ንኣብነት እዞም ኣብ ዕረ ደየስሓቶምሲ ኣብ ሽኮር ምስ በፅሑ ሽኮር ከልምፁ ሃገር ዝኸሓዱ ማለት እዩ። ኣብ ዘመነ ዕረ ዘይከሓዱሲ ኣብ ዘመነ ሽኮር ሽኮር ከልምፁ ዝኸሓዱ ሰባት ኣለውና። ንዕኦም ሕጂ እቲ ህዝቢ ኤርትራ እንታይ ይመስል ብዝያዳ ክነፍልጦ ወይ እቲ መንግስቲ ኤርትራ እንታይ ይመስል ማለት እዩ። ስለዚ ሕጂ ገለ ገለ ሳቶም እንታይ እዮም? እሶም ኣናፊለስ ሞስኪቶ እንድዮም። ኣናፊለስ ሞስኪቶ እንታይ እያ ትገብር መስለኩም? እሳ ጣንጡ ተመሓላልፍ። ወዲ ተባዕታይ ብሩኽ እዩ ኣብ ጣንጡ። ደቂ ኣንስትዮን ጣንጡ ዓሶ ዘመሓላልፋ። ሕጂ እዚኦም ከዓ ምናልባት ሓደ ሓደ ላምስያ ዘይብሎም እንድሕር ጸኒሖም ብቐጥታ ነኺሰን ኣናፊለስ ሞስኪቶ ስለ ዝኾኑ ዓሶ ከመሓላልፍሎም ይኽእሉ እዮም። እስኪ ሊቭ ኣሎ። ኦኬ፣ ሊቭ። ኦኬ። ዛተ። ኦኬ፣ ስለዚ ሕጂ ምናልባት ነዚኦም ሕጂ ንሕና መልእኽቲ ክነመሓላልፍ ስለ ዝደለና ኢና። እዚ መልእኽቲ እዚ ሕጂ እንታይ እዩ? ሽፉን እንድሕር ኮይኑ ዕፉንሲ እንታይ ከም ዘሎ ኣብቲ ውሽጢ ይፍለጥኒ እዩ። እንታይ ከም ዘሎ ኣይፍለጥኒ እዩ። ስለምንታይ እዩ? ዕፉን ልክዕ መርዓት እያ። ኣብቲ ውሽጣ ዘሎ ጠቕሚ፣ ኣብቲ ውሽጣ ዘሎ ፍረ ግን ኩሉ ግዜ እንታይ እዩ? ክንደይ ምቁር እዩ። ሕጂ እዚ ምቁር ክንብሎ ከለና ኩሉ ግዜ ምናልባሽ እቲ ንሕና ንደልዮ ዘለና ኣብቲ ውሽጢ ዘሎ እንታይ ይመስል? ጭልቅዕ ድዩ? ጽቡቕ ዝፈረየ ድዩ? እዚ ብሓፈሻ ንዓና ሕጂ ንምግላጽ እንታይ እዩ? ክትቆቕሖ ኣለካ። እንድሕር ቅቃሕ ኣሊኻዮ እቲ ዕፉን እንታይ ከም ዝመስል ይረአ ማለት እዩ። ሕጂ ልክዕ ህዝባዊ ግንባር ከዓ ረኣዩኒ ረኣዩኒ ኣይብልኒ፣ ከምዚ ናይ በዓል መሸላ ኮን ከምዚ ናይ በዓል ገለመለ ረኣዩኒ ረኣዩኒ ይብልኒ። ከም ዕፉን እዩ ኩሉ ግዜ ተሸፊኑ ዝኸይድ። ኣብቲ ውሽጢ ዘሎ ትሕዝቶ ናይ ዕፉን ትሕዝቶ ኣይጠፍኣናን እዩ። ስለዚ ኩሉ ግዜ ኣይጠፍኣናን ስለ ዝኾነ ንሕና ግን ነዚ ኣብቲ ዕፉን ዘሎ ቅቃሕ ንሕና ከዓ እንታይ ክንገብር ኣለና? ቀቂሕናሲ ክንሪኦ ኣለና እቲ ውሽጢ ዘሎ። ስለዚ ሕጂ ንመንግስቲ ኤርትራ ዘይፈልጥዎ መንግስቲ ኤርትራ መን እዩ? ከምቲ ንሳቶም ኣሳትያ ምራኾት ገይሮም ጨብራዕ ጨብራዕ ዝብሎ ወይ ኣሳትያ ከልቢ ትገብሮ ጨብረቕ ጨብረቕ ደብሎ ከምኡ ድዩ እቲ መንግስትና ናይ ብሓቂ ወይሲ ከምዚ ሕጂ ንሕና ንብሎ ዘለና? ነዚ ንምግላጽ እዩ ሕጂ ኩሉ ግዜ ኣብ ከምዚ ኣቲና ንኸይድ ዘለና። ሃሎ ሻባይ። ኦኬ፣ ጽናሕ ኣብ ከእትወካ እየ። ሃሎ ሻባይ። ኦኬ። ኦኬ፣ ቀጽል። እትየካ ኣለኹ። ኦኬ፣ ብጣዕሚ ጽቡቕ። ንሕና እዚ መጀመርታ ሓንቲ ሃገር ኣብ ከርሳ ተሓቑፈካ፣ ኣደኻ ኣብ ከስዓ ወይ ድማ ኣብ ማህፀና ተሓቑፈካ። ሕጂ ኩሉ ግዜ ኣደን ሃገርን ወይ ድማ ኤርትራን ንሕናን ኢልና ክንዛረብ እንድሕር ኮይና፣ መንግስትና ክንብል እንድሕር ኮይና፣ ነቲ ህላወ ናይ ዓለምና ኣይኮነን ንሕና ኤርትራውያን ኮይና ንሕና ክንገልጻ፣ እተን ዓለማት ድማ ንሶቪየት ሕብረት ብዓለም ደረጃ ትፍለጥ ሃገር፣ ተኹርዕ ሃገር ከም ዘላትና ዘጠራጥር ነገር ኣይኮነን። ኣብኡ ኣቲና ክንዛረብ እንተኮይና ግን ብመጀመርታ መንግስትና ነቲ ኣሎ ዝበሃል ሕብረተሰብ ከም ኣብ ሓደ ረሓባ በፅቢፁ የሕቢሩ ከም ዝፋለጥን ትሽዓተ ብሄራት ሙሉእ ኤርትራ ክሰርሕ ከም ዝኽእልን ሓቢሩ ክነብር ከም ዝኽእልን ዘኽኣለና መንግስትና እዩ። ድሕሪ እቲ ዝነበረ ሓርጎፅጎፅ ናይ መንግስቲ ይኹን ወይ ከዓ ካልእ ናይ መግዛእቲ ዝነበረ ምስ ወፀ፣ ድሕሪ ቅድሚኡ ዝነበረ ግን ዋላ ሓደ ብሄር ካብቲ ዘለዎ ከባቢ ክንቀሳቐሰሉ ዘይክእል ወይ ድማ ንሓደ ካልእ ብሄር ክፈልጠሉ ዘይክእል ደረጃ እዩ ነይሩ። ኣብዚ ሰዓት እዚ ደኣ እሞ ልዕሊ ስድራ ቤትና እምበር መንግስትና፣ ኣነ ብናተይ ወገን እቲ ክገልፆ ዝደሊ ነገር፣ እቲ ክትቀንኣሉን ቅዱስ ቅንኢ ዘለዎ ኣብ ኣተሓሕዝኡ ይኹን፣ ኣብ ኣመራርሕኡ ይኹን ከም ስድራ ቤት ሓደ ፋሚሊ ኢልካ ትገልፆ መንግስትና እዩ። ዝኮርዓሉ ኣካይዳን ወይ ከዓ ኣሽሙ ስለ ዝኾነ ኣብኡ ዘጠራጥር ነገር የብልናን። ብዛዕባ ናይ ሳዋ ክዛረብ ፀኒሑ እዚ ሓውና። ሃገራዊ ጉድለት ካብ 94 እንተዘይጅመር ነይሩ፣ እቲ ሰብ ኣብኡ ሓቢሩ ነንሕዱ ክፋለጥን ትሽዓተ ብሄራት ክቐውምን እንተዘይክእል ነይሩ እኮ፣ ነንሕና ከም ብሄራት እውን ክንሰማማዕን ኣብ ዝኾነ ዞባ ከይድና ክንሰፍር እንተ ኣይምኸኣልናን ነርና። ስለመን ኢና ከምኡ ጌርና ወይ ከዓ ስለምንታይ ኢና ኣብ ከም ደረጃ በፂሕና ሰምዕ? ስለዚ ፅኑዕ ሓቀኛን ዝኾነ መንግስትና እዩ። ሕጂ ኩሉ ግዜ ካብ ሓደ ፋሚሊ መሰረት ኢልና ነብሎ ወይ ከዓ ስነ ምግባር ዝገብር መንግስቲ ዘለና ዘጠራጥር ኣይኮነን። ፅቡቅ ኣርእስቲ ዘለካ ሄና ሓወይ፣ ብጣዕሚ የቐንየለይ። ካልእ ዕድል ከዓ። ቴንኪዩ ዋን ወን ሸባይ፣ ኣነ ነመስግነካ ብስመይ ብስም ተኸታተልቲ መደብና መደብ ደቂ ሓደ ልቢ ኣመስግነካ። የቐንየለይ። ኦኬ። መርሓባ፣ ኣመስግነካ። ቴንኪዩ። ኦኬ። ሕራይ እንተለኹም፣ ሕራይ ኣለኹምን እንተለኹም ከእትወኩም እኽእል እየ። ፀገም ዘለዎ ኣይኮነን። ምክንያቱ ኣብ መንጎ መንጎ ላታትኹም እቲ ርእስቲ መታን ስፍሕ ክብል ማለት እዩ። ሕራይ፣ ስለዚ ከምዚ ትገልፅዎ ዘለኹም እዚ መንግስትና ሕጂ ንምንታይ ኢና ንቐቕሖ ዘለና እንድሕር ኢልና ሕጂ ኣብ ውሽጢ መንግስትና ዘሎ ትሕዝቶ ወይ ቫይታሚንስ እንታይ ይመስል? ኩሉ ሰብ መንግስቲ ኣለዎ። ጣልያን መንግስቲ ኣለዋ፣ ስዊዝ መንግስቲ ኣለዋ፣ ጀርመን መንግስቲ ኣለዋ፣ እንግሊዝ መንግስቲ ኣለዋ፣ ስፔን መንግስቲ ኣለዋ፣ ግሪክ መንግስቲ ኣለዋ፣ ቱርኪ መንግስቲ ኣለዋ፣ ዒራቅ እውን መንግስቲ ኣለዋ፣ ስርያ መንግስቲ ኣለዋ፣ ሊብያ እውን ሕጂ መንግስቲ ኣለዋ። እኳ ደኣ ክልተ መንግስቲ፣ ሓደ ዘይኮነስ ክልተ። ሕጂ መንግስቲ ክንብል ከለና እንታይ ማለት እዩ እቲ መንግስቲ? መንግስትና ልዕሊ ስድራና እዩ። ወይ መንግስትና ልዕሊ ስድራ እዩ ክንብል ከለና መንግስቲ ኤሪትራ ካብ ሓቂ ዝተሰወረ ድዩስ ሓቂ እዩ? ሓቂ እዩ። ሓቂ ዝብሎ ምኽንያታት ከ እንታይ እዩ ንብል ድሕር ኮይና፣ ኣብዘን ንሪአን ዘለና ኣህጉር ስነ ምግባር ዘይብሉ መንእሰይ እንተሪኢኻ ዋና ዘይብሉ ማለት። ዋና ዘይብለን ጥሪት እንታይ ይብልዐን? ዝብኢ በልዐን። ደቀቕቲ ጥሪት ተኾይነን ወኻርያ ትበልዐን፣ ወይ ከዓ ሰረቕቲ ይሰርቅወን ማለት እዩ። ዋና ዘለዎ ሕብረተሰብ ወይ ዋና ዘለዎ ጥሪት ግን እንታይ እየን? ዝኣትዋሉ ፈልጣ፣ ዝወፃሉ ፈልጣ፣ ዝሕለባሉ ፈልጣ፣ ዝበልዓሉ ፈልጣ፣ ዝድቅሳሉ ሰዓት ፈልጣ፣ ዝኣትዋሉ ደንበ ፈልጣ፣ እዚአን ዋና ዘለወን ጥሪት ይበሃላ። መንግስቲ ኤርትራ ንሕና መንግስቲ ክንብሎ ከማን ዘሰክፍ ነገር እዩ። መንግስቲ ዘይኮነስ ኣቦን ኣደን እዩ። ሕጂ ኣቦን ኣደን እዩ ክንብል ከለና ተሓቢንና ኢና ኣቦን ኣደን ንብል፣ ምስ ጭብጥታቱ ማለት እዩ። ጭብጢ ዘይብሉ ንኣቦን ኣደን ኣይብልን። መንግስቲ ኤርትራ ሃገር ድኻያ ደላ የብሉን፣ ከምዚ እዩ፣ ከምዚ እዩ፣ ከምዚ እዩ ንብል። እዎ፣ መንግስቲ ኤርትራ ዝገብሮ ግን እተን ካልኦት ሃብታማት ሃገራት ኣይገብሮ እዩ። መንግስቲ ኤርትራ ኣብ ልዕሊ ህዝቢ ዝገብሮ፣ ኣብ ልዕሊ ህዝቢ ዘለዎ ክብረት እንድሕር ርኢና፣ ከም መንግስቲ ኤርትራ ኣቦን ኣደን የለን ኣብዛ ዓለም። ኣብ ቃሩራ ደላ ኣደ ጽሩይ ማይ እያ ሰቲ፣ ኣብ ትርኣሳ ቡምባ ማይ ኣለዋ። ዝበዝሕ ሰብ ሕጂ እንታይ ይብሉ? በቲ ዝለዓለ ደረጃ ስኬል ሓስቡ ኣለዉ። ንኣብነት ኣብ ኣስመራ 24 ሰዓት ኤሌክትሪክ ኣብ ግዜ ኣምሓራ ነይሩ፣ ሕጂ የለን ይብልኹም። ኣምሓራ ንዑ ኢሉ እምበር ንህዝቢ ኣስመራ ኢሉ ኣይኮነን። ኣብ ቃሩራ ዘላ ኣይኮነን መብራህቲ ክትረክብሲ ጽሩይ ማይ ትስተ ዘይብላ፣ ሕክምና ዘይብላ፣ ቤት ትምህርቲ ዘይብላ፣ ትራንስፖርት ዘይብላ፣ መሰላ ተሓሪሙ ዝነበረ ኤርትራዊት ኣደ ደውላ፣ 10 ደቃ ተሰውእ። ገለ ብታንኪ ዝተረግጸት ዓሌታ ዝጠፍአት ኣላ። ኣብ ሽዕብ ደላ ኣደን ኣብ ኣስመራ ደላ ኣደን ንኤሪትራ ሓደ ዓይነት ዋጋ ከፊላትላ። ዋጋ ምኽፋል ጥራይ ግን ኣይኮነን፣ ነቲ ትርጉም ኣካፍላ ዝፈልጥ መሪሕነት ክህልወካ ኣለዎ። ንኣብነት ኣብ ዓድዋ ደላ ኣደን ኣብ ሸራሮ ወይ ደደቢት ደላ ኣደን እንታይ እያ ትኸፍል? ሓደ ዓይነት ከፊላትላ፣ ሓደ ዓይነት ኣለዋ ድዩ? ኖ። ኣብ ዓድዋን ኣብ ሽረን ከማን ጥቓን ጥቓን ከሎ ሓደ ዓይነት ምሕደራ ዝበሃል የለን። ስለምንታይ? ምሕደራ ስለ ዘይብሉ፣ መንግስቲ ስለ ዘይብሉ። እቲ ህዝቢ ሕጂ እታ 10 ዝኸፈለት ኣብ ምዕራብ ትግራይ ዘላ ምስ ደቂ ዓድዋ ዘይከፈለት ማዕረ ኣይኮነን ምሕደራ። እታ ዘይከፈለት እልል እንዳበለት ብናይ ድሞቱ ጸጉሪ ገይራ ተቆኒና ኣዮኻና ኢና እንዳበለት ክተጣቕዕ ትውዕል ፈቐዱ። ኣዮኻና ኢና፣ መን ከማና ውስሩና ኢና፣ ኣዮኻና ኢና፣ ኣዮኻና ኢና። እታ 10 ደቃ ዝኸፈለት ግን ኣበይ ከም ዘላ ደቃ ከም ተረፉ ኣይተነግረትን። ሓደ ካብቲ ናይ መሪሕነት ንሕና ምስ ዝኾነ ይኹን መንግስትና ክወዳደር ዘይክእል ንብሎ ገለ ካብኡ ካብቲ ክፋላት ማለት እዩ። መንግስቲ ኤርትራ ኣነ ንስኹምን ኣብዚ ዕድመ እዚ ዘለና ኣይኮነን ነይሩ መንግስቲ ኤርትራ። መንግስቲ ኤርትራ ወዲ 18 መንግስቲ ነይሩ። ወዲ ዕድመ ማለት እዩ። ወዲ 18 ድሕሪ 30 ዓመት ይኹን፣ ድሕሪ 50 ዓመት ይኹን፣ ድሕሪ 20 ዓመት ይኹን ህዝቢ ኤርትራ ክሓተና እዩ እሞ ደቁ ኣበይ ከም ተሰውኡ፣ ደቁ ኣበይ ከም ተሰንከሉ፣ ብኸመይ ጌርና ክነረክቦ ንኽእል ኢሉ ዝሓስብ መንግስቲ ተምሳል ናይ ሃዋርያ እምበር ተምሳል ናይ ሰብ ኣይኮነን። ኣነ ንስኹም ተማሂርና መንግስቲ ምሂርና እዩ። ስጋዕ ኣፍንጫና ምሂርና እዩ። ኣይተምሃርኩን ዝብል ኤርትራዊ እንተሎ ብጽጋቡ ጥራይ እዩ። ድሕሪ ናጽነት ኤርትራ ኣይተምሃርኩን ዝብል ሰብ ተሎ ብጽጋቡ ወይ ክዕውል ወይ ክትዕውል ወይ ክትኩብልል እንተዘይኮይና ጸጊምኒ ዝብል የለን። ትምህርቲ ኣይተምሃርኩም፣ ቤት ትምህርቲ ዘይብሉ ዓዲ እየ ነይረ ዝብል ሰብ የለን። ወዲ 20 ተምሃር ተባሂሉ፣ ወዲ 30 ተምሃር ተባሂሉ፣ ጓል 50 ተምሃር ተባሂላ፣ ወዲ 60 ተምሃር ተባሂሉ፣ ከም ድሌቱ ተምሃር ተባሂሉ፣ ድሕሪ መሪሕነት ህዝባዊ ግንባር ኣብ ዓዱ ምእታው ማለት እዩ። ኣብ በረኻ ከሎ በረኻ እንታይ ከም ዝገበረ ንፈልጥ ኢና። ቤት ትምህርቲ ሰውራ ከፊቱ፣ ስድራ ቤታት ምጥርናፍ ኣምጺኡ፣ ካብ ሰብኣያ ተፈልያ ዝነበረት፣ ኣብ ውሽጢ ጸላኢ ዝነበረት፣ ደቃዊ ዝነበሩ ኣምጺ ቤት ትምህርቲ ሰውራ ኣዕብዩ፣ ኣብ ቤት ትምህርቲ ሰውራ ከኣ ኣብቲ ድብጻሕ ኣብጺሕዎም ንደቃ ማለት እዩ። እዚ እቲ መንግስቲ ዝበሃል እሞ ኸ ዕድመ ኢና ንሓትት ሕጂ። ዕድመ ሓገዝ ከ ነይሩ ዶ እንተልና ሓገዝ የለን። ሓገዝ ካብ ተመክሮ ናቱ ጥራይ። ሓገዝ ካብ ብልሒ ናቱ ጥራይ። ሓገዝ ካብ ጅግንነት ናቱ ጥራይ። ኣብ ታሪኽ ኤርትራ ዘይተገብረ ነገር የለን። ንታሪኽ ኤርትራ ብግቡእ ክስንድ ዝኽእል መንግስቲ እንተዘይነብር እንታይ ኮይኑ ምስተረፈ? ሕንቅል ሕንቅሊተይ ኮይኑ ምተረፈ። ኣብ ሓንቲ ታሪኽ ዝሰማዕኽዋሲ ንሓለዋ ናይ ስለያ እዮም፣ ኣወዳት ጥራይ እዮም። ኩሉ እቲ ስሪኦም ተቐዲዱ፣ እቲ ብልዕቶም ኩሉ ወፂኡ፣ ወላ ሓንቲ የለን። ዋላ ተለገብዎስ መትሓዝቲ የብሉ። ሕጂ ክዳን መፂኡሲ እቲ ክዳን እንታይ ገይሮም መስለኩም? ክዳን መፂዎም፣ እንተ ናይ ምውታት ድዩ እንተ ናይ ጥዕያት ብሓፂሩ፣ ንሕናስ ደሓን ኢና ነተን ኣዋልድ ደኣ ሃብወን ኢሎም። የብሎምን እኮ ዋላ ሓንቲ። መን ከይርእየና ነንሕድሕድና ኢና ነተን ኣዋልድ ስደዱለን ኢሎም። ታሪኽ እኮ እዩ እዚ። ከምዚ ዝገብር ኣሎ ድዩ? ንዓይ እምበር ንዓኡ ዝብል ወይ ንዓኣ ዝብል ኣለና ድዩ ኣብ ታሪኽ ዓለም? የለን። እዚ ንኽዳን ኢና ንብል ዘለና። ንመስዋእቲ እውን ልክዕ ከምኡ እዩ። ምናልባት ኣብ መጽሓፍ ቅዱስ ወይ ቁርኣን እንተሪእና እኮ 10 ትእዛዝ እዩ ዘሎ። ንብጻይካ ከም ነብስኻ ፍቅር እዩ ዝብል። ሓንቲ ካብአን ካብተን 10 ትእዛዝ። ህዝባዊ ግንባር ግን ልዕሊ ነብስኻስ ንብጻይካ ኣፍቅር ዝብል ብግብሪ ንመስዋእቲ ተቐዳዲሙ። እዚ ሓደ ካብቲ ታሪኽ ኣደናቒ እዩ። እዚ ታሪኽ እዚ ግን ክውን እንድሕር ዘይከውን ነይሩ ተዝኸውን ሕንቅል ሕንቅሊተይ ኮይኑ ምተረፈ፣ ጽንጽዋይ ኮይኑ ምተረፈ። ክውን ክገብሮ ዝኸኣለ ግን ስንድ ታሪኽ ስለ ዘሎ። መን እዩ ሰኒድዎ? እዚ ኣቦን ኣደን ንብሎ ዘለና መንግስቲ ማለት እዩ። መንግስቲ ኤሪትራ መን እዩ እንድሕር ኢልና ኣቦን ኣደን ሓላይ ንመን? ንህዝቡ። ንህዝቡ ኢሉ ስለ ዝወፀ ብራሾ ማይ፣ ካብ ንዓይ ነቶም ኣብቲ ቅድመይ ዘለዉ እዩ ዝብል። እዛ ክዳኑ ናይ 3 ቅርሺ መራሒና ተኸዲኑ ኸይድ። እዛ ክዳኑስ ናይ 3 ቅርሺ፣ 3 ዶላር እንተኾይና ከማን ዋጋ፣ እሱ ከማን በብቕያር ኣብ ኣርማድዮ ኣይኮነን። እሳ ተቐዲዳ ክትድርበ ኣለዋ፣ በዚእታ ክትቅደድ ኣለዋ፣ እዚ ጅባኣ ክትቅደድ ኣለዋ፣ ማህሜና ክትጓሓፍ ኣለዋ። ምስ ተጓሓፈት እዩ ድጉሕፋ እምበር ካልእ ቅያር ክኾነለይ ካልኣይ ሳልሳይ የለን። ኣበይ ናይ ዓለም እዩ ተራእይዎ? ኣብ ዓለም እስኪ ረኣይዎ ንሕሰቦ እሞ ሓደ መራሒ ሃገር ስትረፍ ሓደ ኣመሓዳሪ ዓዲ 5,000 ህዝቢ ዝመርሕ እንታይ ይገብር? ናይ በይኑ ጋርድ ኣለዎ፣ ናይ በይኑ መካይን ኣለዎ፣ ናይ በይኑ ገዛ ኣለዎ፣ ናይ በይኑ ባኞ ኣለዎ፣ ናይ በይኑ ሓኪም ኣለዎ፣ ናይ በይኑ መምህር ኣለዎ ንስድራ ቤቱ። እዚ ኣብ ኣህጉር ዓለም ንሪኦ ዘለና ማለት እዩ። ከምዚ ዓይነት መራሒ ኣሎ ድዩ? ኣብ ሃዋርያ ትረክብ ኢኻ። ምኽንያቱ ንብጻይካ ከም ነብስኻ ፍቅር ስለ ዝኾነ። ልዕሊ ነብስኻ ንብጻይካ ፍቅር ዝብል ግን ኣይትረኽባን ኢኻ ኣብታ መጽሓፍ ቅዱስ። እዚኣ ብግብሪ ትኸይድ ኣላ ዶ? እወ፣ ንሪኦ ዶ ኣለና ንዓይኒ? መራሒና ምንታይ ውዕል ኣሎ? ቤት ጽሕፈት ሃገረ ኤርትራ ብጀካ ጋሻ ክቕበለሉ ሲ ኮፍ ኢሉ ካራባታ ገይሩ ኮፍ ኢሉ ይፈልጥ ድዩ መራሒ ናትና? ቤት ጽሕፈት ጀነራል ናትና ካራባታ ገይሩ ብዘይካ ጋሽ ክቕበል ተዘይኮይኑ ካራባታ ገይሩ ኮፍ ኢሉ ይፈልጥ ድዩ? መራሕትና እኮ ብጅግንነትን ብታሪኽን እኮ ስጋብ ኣፍንጮም ዝዓጠቑ እኮ እዮም። ከም ጅግንነቶምን ከም ታሪኾም ግን ረኺቦም ዶ ሞሳ፣ ረኺቦም ዶ ዓስቢ እንድሕር ክንብል ኮይና፣ ወኣነ ንስኹም እንዲና ደቆም። እስኪ ንስድራና ንግለጾም። እስኪ ንስድራና ንተንትኖ። መን እዮም ስድራና? ስጋ ለበስ ድዮም መንፈስ ድዮም? መንፈስ እምበር ስጋ ለበስ ከምኡ ዝበሃል የለን። ስጋ ለበስ እንታይ እዩ? ኣብቲ ጽንኩር ኩነታት ሃገር ራሕሪሑ ወፂኡ። እዚ ሕጂ ካራባታ ገይሩ፣ እዚ ስርዓት እዚ ይብለልካ። እዚ ስርዓት እዚ ነዚ ህዝቢ እዚ ጭቁኖ፣ እዚ ስርዓት እዚ ነዚ ህዝቢ ከምዚ ገይርዎ፣ እዚ ስርዓት እዚ ዲሞክራሲ ዘይብሉ። መን እዮም እዚኦም? ኣብቲ ዕረ ነታ ሃገር ራሕሪሖማ ዝኸዱ። እንታይ ክገብሩ? ሽኮር ከልምፁ። ሽኮር ከልምፁ ክብሉስ ህዝቦም ይሸጡ። ሽኮር ከልምፁ ክብሉስ ሃገሮም ይሸጡ። ሽኮር ከልምፁ ክብሎምስ ታሪኾም ይሸጡ። ሽኮር ከልምፁ ክብሉሲ ንሕብረተሰቦም ይሸጡ። ሽኮር ናይ ክንደይ ዓመት እዮም ከልምፁ? ነፍሲ ወከፍ እንድሕር ርኢናዮ ማለት እዩ። ሕጂ እቶም ኣናፊለስ ሞስኪቶ ንብሎም ዘለና እንታይ ከይገብሩ መከላኸልያ ላምስያ ክንገብረሎም። ብኣጸዋውዓ ናተይ ላምስያ ሃገራዊ ንቕሓት ማለት እዩ። ወይ ከዓ እቲ ሓቂ ክተፍልጦ ኣለካ ነቲ መንእሰይ ናትካ። ኣነ ዝፈልጦ ትትሕተይ ደሎ ዘይፈልጦ ክኸውን ከሎ፣ ኣነ ዘይፈልጦ ከዓ ትልዕለይ ዘሎ ክፈልጦ ክእል እዩ። እናተመላላእኻ ስለ ዝኾነ ነቶም ኣብ ትሕቴና ዘለዉ ግን እንታይ ኢና ክነመሓላልፈሎም? ኢሎሞ ኢሎም እኮ ዳውን ዳውን ዝብሉ ኣለዉ። ስርዓት ብለካ እንታይ ማለት እዩ ስርዓት? ኣይፈልጥዎን እዩ። እንኮ እንተ ዓበይቲ ከማን፣ እቶም ዓበይቲ ከማን ስርዓት እንታይ እዩ ትርጉሙ ይፈልጥዎን እዩ። ስርዓት ምባል ስቕልካ ደርፊ ሕንቅል ሕንቅሊተይ ዝመስሎም ሰባት ኣለዉ። ምኽንያቱ ደርፊ ሕንቅል ሕንቅሊተይ እንድሕር ዝመስለካ ኮይኑ ስርዓት ጥራይ ትብል። ስርዓት፣ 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 ስርዓት እንታይ እዩ? ዝብላዕ ድዩ? ዝስተ ድዩ? ስም ድዩ? ቆጽሊ ድዩ? ገረብ ድዩ? ካብዞም ኩሎም ስርዓት ዝብሉ ዋላ እቶም ዓበይቲ እዮም ዘይፈልጥዎ ስርዓት እንታይ ምዃኑ። ምኽንያቱ ስርዓት ክተውፅኣሉ ከለኻ ስም እኮ መንግስቲ ክበሃል ከሎ ናይ መንግስቲ ስም ስለ ዘለዎ እዩ። ፕረዚደንት እንድሕልካ ናይ ፕረዚደንት ስም ስለ ዘለዎ እዩ። ጀነራል ተልካ ናይ ጀነራል ስም ስለ ዘለዎ እዩ። እዚ መዓርግ ስለ ዘለዎ እዩ። በቲ መዓርግ ኢኻ ትፅዋዕ። ስርዓት ግን እንታይ እዩ? ትብላዕ ጤል ድያ በጊዕ ዝፈልጦ ነዚ ሰብ ተሎ ኣነ ማይ ክበኩም ይኽእል እየ። እዞም ኩሎም ኣብዚ ዘለኹም ሽኮር ክተልምፁ ክትብሉ ሃገርን ህዝብን ዝሸጥኩም ማለት እዩ። እዞም ኣብዚ ትልፍልፉ ኣነ ዶክተር እየ፣ ኣነ ሊቅ እየ፣ ኣነ ምሁር ናይ ሕጊ እየ፣ ኣነ ከምዚ እየ፣ ኣነ ተቋማሪ እየ፣ ኣነ ደላይ ፀብሒ እየ፣ ኣነ ደላይ ፍትፍት እየ ትብሉ ንህዝቢ ኤርትራ ሽግር ከም ዘሎ ጌርኩም ኣብዚ ክትእምኑ ትደልዩ ማለት እዩ። ሕጂ መንግስቲ ኤርትራ ግን እንታይ እዩ ገይሩ ኣብ ኤርትራ? ናጽነት ምምጻእ ቀሊል እዩ። ንህዝቢ ኤርትራ ማዕረ እዩ። ሕጂ ከፊእዎ ዘሎ መን እዩ? እቲ ተምሳል ሃዋርያ ንነፍሱ ሸይጡ ን60 ዓመት፣ 70 ዓመት፣ 80 ዓመት ስጋ ሕጂ ብህይወቱ ከሎ መስዋእቲ ዝኸፍል ዘሎ ሓደ እቲ መሪሕነት ህዝባዊ ግንባር እዩ። መሪሕነት ህዝባዊ ግንባር ከምቲ ዓንተወይ ኣብ መጀመርያ ምእታው ዝገለጽኮ ኩሉ ኣብ ዓለም ከም ገበል ክውሕጦ ደልዩ ካብ 1991 ኣትሒዙ ከም ገበል ክውሕጦ ደልዩ። ኣብ ሳሕል ዝነበረ ሰውራ ካብኡ ዝኸፍእ ሰውራ ኣስመራ ምስ ኣተው መፅኦም። ኣብ ሳሕል ዝነበረ ጥምጥም ምስ መን እዩ? ምስ ፀላእትኻ፣ ምስ ደርጊ፣ ምስ ሶቪየታውያን ነይሩ። ኣብ ኣስመራ ምስ ኣተኻ ኸ? ምስ ዕሱባት ናይ ደርጊ፣ ምስ ዕሱባት ናይ ወያነ፣ ምስ ዕሱባት ናይ ምዕራባውያን፣ ናይ ሶቪየት ሕብረት፣ ናይ ኣሜሪካን በሎ ዋላ ኤውሮጳን በሎ። ዕሱባት ነይሮም ድዮም? ዕሱባት ሃገር ዝሸጡ፣ ንወተሃደራቶም ኣብ ከበባ ዝእተዉ፣ ገንዘብ ህዝቦም ዝሰረቑ፣ እዚኦም እዮም እቶም ዕሱባት። ህዝባዊ ግንባር ኣዝዩ ፈታኒ ዘጋጠሞ ድሕሪ ናጽነት እዩ ፈታኒ ገጢሞ። ህዝባዊ ግንባር ንታሪኹ ከይብልል፣ ኣብራኹ ከይዓጽፍ፣ ከይሰግድ፣ ሓሞቱ ከይፍስስ ግን እንታይ ክገብር እዩ ዘሎ ህዝባዊ ግንባር? ህዝባዊ ግንባር ሓደ በሊሕ እዩ። ህዝባዊ ግንባር ሓደ ጅግና እዩ። ቀደም ኣብ ሳሕል ነርና፣ ኣብ ሳሕል ከም ዘሎ እዩ ንሓንጎሉ እሚንዎ ህዝባዊ ግንባር። ኣስመራ ኣሎ፣ ሸናዕ እዩ ዝፈልጥ ድዩ ኣስመራ? ሸናዕ ዝብል እኮ ይጋገ እኮ እዩ። ኣብ ጸወታ ከሎ እኮ ሃገር ክሓልፍ ይኽእል እዩ እኮ። ኣብ ጸወታ፣ ኣብ ሕንቅል ሕንቅሊታይ፣ ኣብ በለካ ለኽዓካ፣ ኣብ መስተን ኣብ ገለን ኣብ ምንጽብራቕን ኣይኣተወን። ቀደም ኣብቲ ጠበቕ ዝነበሮ ኣጉዶ ወይ ከዓ ኣንደር ነይሮም፣ ሕጂ ካብቲ ጠበቕ ዝመልኦ ገዛ እዮም ዝነብሩ ዘለዉ። ስጋዕ ሕጂ። ሰማይ ዝሃገርኩም ሓደ መራሒ ፕረዚደንት ሲ ኣብ ዚንጎ ዝተቐደደ ንዑ ቴንዳ ወትፍዎ፣ ንዕባ ከምዚ ጌርኩም ኣልሕምዎ ድብል ኣበይ ናይ ዓለም እዩ ተራእዩ? ኣበይ ናይ ዓለም እዩ ተራእዩ? ሓደ ጀነራል ብናይ ኣቦኡ ታኒካ ማይ ገይሩ ዝሰቲ፣ ብሕዋቱ ዝተኸብሉ እንጌራ ገይሩ በሊዑ ዝኸይድ ሻሂ ዝሰቲ ኣበይ ናይ ዓለም እዩ ተራእዩ? ነፍሲ ወከፍ ኤርትራዊ መስጣ ወይ ከዓ ገለ ዘይኮነ፣ እዚ ንዓኻ ንኽብረትካ ክትፈልጦ ዘለካ ታሪኽ እዩ። ታሪኽ መን እዩ? ታሪኽ ተምሳል ሃዋርያ መንግስቲ። ሰብ ኣይኮነን መንግስቲ ህዝባዊ ግንባር። መለኮታዊ ሓይሊ እዩ። መለኮታዊ መንፈስ እዩ ህዝባዊ ግንባር። ህዝባዊ ግንባር ንህዝቢ ኤርትራ እንታይ እንድሕልና ልዕሊ ኣቦን ኣደን። ልዕሊ ኣቦን ኣደን እንታይ እዩ? እዚ ኩሉ ንሕና ድሕሪ ሰውራ ዝመፀ ሳዋ ክንብል ከለና ሳዋ እንታይ እዩ? ሳዋ ንሓደ ፌራ ጅግና ትገብር እዩ። ሳዋ ንሓደ ደንቆሮ ዘምህር እዩ። ሳዋ ንሓደ ለንቀይለ ላንጋ ላንጋ ዝነበረ ሰጥ ዘብል ኣብ ዕላማ እዩ። ሳዋ ንሰበይታይ ዝነበረ ሰብኣይ ዝቕይር እዩ። ሳዋ ንሓደ ገስረጥ ዝነበረ ጽሩይ ዝቕይር እዩ ሰብ። ሳዋ ንሓደ ዘይፍቕሪ ዘይፈልጥ ዝነበረ ኣብ ቁራዕ ኣብሲሉ ናይ ፍቕሪ ሰብ ዝገብር እዩ። ሳዋ ንሓደ ሞያ ዘይነበሮ ሞያ ዘትሕዝ እዩ። ዋላ እቲ ሃገራዊ ኣገልግሎት ግደፍዎ፣ እዚ ሕጂ ትምህርቲ ንብሎ ዘለና። ካብ ቀዳማይ ዙር ስጋዕ ሓምሻይ ዙር ዝነበረ ዋላ፣ ክሳብ ሻድሻይ፣ ሻውዓይ፣ ሻሙናይ ዙር ዝነበረ ዋላ፣ ስረ ድዕጥቕ እዩ ሳዋ። ንደንቆሮ ዘምህር እዩ። ንህኩይ ጅግና ሰብኣይ ዝገብር እዩ። ናይ ስራሕ ልምዲ ዘለዎ ዝገብር እዩ። ናይ ፍቕሪ ልምዲ ዘለዎ ዝገብር እዩ። ናይ ሓድነት ዝገብር እዩ። ሳላ መን እዩ? ሳላ እቲ በሊሕ መራሒ ናይ 150 ዓመት ንቕድሚት ሓሊፉ ዝምህዝ ማለት እዩ። ወይ ዝጥምት መንግስቲ፣ ዝትምነ መንግስቲ ማለት እዩ። እዚ መንግስቲ እዚ ስጋብ ሕጂ ኣብ ዕላምኡ እንተዘይጸንዕ ነይሩ ምሃለና ግና ህዝቢ ኤርትራ። ኣለዋ ድየን ምሳና ናጽነተን ዝረኸባ ወይ ቅድሜና ናጽነት ዝነበራ? ኣበይ ኣለዋ በዓል ሱርያ? ካብ በዓል ሊብያ ድህብትም ኣለዋ። ኣበይ ኣለዋ በዓል ሊብያ? ካብ በዓል ሶማል ድህብትም ኣለዋ። ኣበይ ኣለዋ በዓል ሶማል? ኣበይ ኣለዋ በዓል ዒራቕ? ኣበይ ኣለዋ በዓል ኣፍጋኒስታን? መጽሓፍቲ እዩ ህዝቢ ኤርትራ ነዚ ክትፈልጦ እንድሕር ኮንካ፣ ነዚ ክትሓትት ኣለካ። ኣብ ነፍሲ ወከፍ ሓሳብካ እናኸድካ ከለኻ፣ ክትበልዕ ከለኻ፣ ኣነ መን እየ በል። ወድቶም ጀሚሮም ስጋዕ ዘለዉ ክሳብ ሕጂ ታሪኾም ዘይበለሉ፣ ንጅግንነቶም መስዋእቲ ብህይወት ዝኸፍሉ፣ ንታሪኾም ክዕቅቡ ክብሉ ክሳብ ሕጂ ድጋደሉ፣ ተሰዊኡ እምበር ሓሊፍሉ ዝሰምዐ ሓላፊ ኤርትራ ኣሎ ድዩ? የዕሪፉ እዩ ድበሃል ሽሙ። ብሰላም ዕረፍ ብልዎ። ስጋዕ መስዋእቲ ጉድጓድ ሓርበኛታት ዝቐብር ዕረፍቲ ዝበሃል ኣለዎ። ኩሎም ኣቦታትና እንተሪኢኹም እኮ ሞቶም እንተዘይኮይኑ፣ መስዋእቶም እንተዘይኮይኑ እኮ ዕርፍቲ ዝበሃል ኣለዎ። ኣየናይ ዝዓረፈ መሪኹም እዩ? ኣብዘን ካልእ ኣህጉር ከሪእና ዶ? ግደፍዎ ዝተጋደለ ስትረፍ ሓደ ወዲ ተሓላፊ እንተኮይኑ ነዛ ዓለም ምሉእ ቆጻጸራ። ንኣብነት ኣነ ኣብዚ ጎረቤትና ካብ ካልእ ደይብሉ ደቂ መለስ ኣበይ ኣለዉ? ደቂ ስብሓት ነጋ ኣበይ ኣለዉ? ሕተቱ። ደቂ ስዩም መስፍን ኣበይ ኣለዉ? ደቂ ፀሃየ ኣበይ ኣለዉ? ደቂ ጀነራል ጻድቃን ኣበይ ኣለዉ? ሕተትዎም። ሕጂ ምሳና ሰውራ ማዕረ ማዕረ ስለ ዝተጋደሉ ክንብሎም ኣብነት ክኾነና እምበር ካልእ ከምፃልኩም ይኽእል እየ። ግን ክንፈልጦ እቲ ፍልልይ ክንደይ ማዕረ ክንደይ ፍልልይ ከም ዘሎ። እስኪ እዞም ደቅና ከበይ ኣለዉ? ደቂ ስብሓት ኣበይ ኣለዉ? ደቂ ኢሳያስ ኣበይ ኣለዉ? ደሓን በቶም ዕብይ ዝበሉ። እቶም ካልእ ስትረፉ ኣበይ ኣለዉ እዚኦም? ኣብ ኣሜሪካ ኣለዉ፣ ሰማይ ጠቀስ። ምስ ጓል መለስ ኣለዉ፣ ምስ ደቂ ስብሓት ኣለዉ፣ ምስ ደቂ ፀሃየ ኣለዉ፣ ምስ ደቂ ጻድቃን ኣለዉ፣ ምስ ደቂ ስዩም መስፍን ኣለዉ? የለዉ። ህዝቦም ኣበይ ኣሎ? ህዝቢ ትግራይ፣ ህዝቢ ኣብ ኣደታ ትግራይ ኣብ ምልማን 96 ኣጣናቂቑ ክኸይድ። ደቂ መን? ደቂ ስዋኣት። ስድራ መን? ስድራ ስዋኣት። ደቂ መን ዳዮም እዞም ኣብ ኣሜሪካ ዘለዉ? ደቂ እቶም ሰረቕቲ፣ ኩናት ሪኦም ዘይፈልጡ፣ ብስሞም ህዝቢ ትግራይ ዘጽነቱ። እሞ ንሕድሮም ኣጽኒዖም የለዉ። ንሶም ኣብ ሽርሙጥና፣ ንሶም ኣብ ቁማር፣ ንሶም ኣብ ስርቂ፣ ዕድሚኦም ሙሉእ ነጊሶም። ደቆም፣ ደቂ ደቆም ዘይተኣደነ ቢልዮናት ዶላራት ህዝቢ ከዓ ገይሮም። ንህዝቢ ትግራይ ከዓ ብዓሌት፣ በውራጃ፣ ብቀቢላ፣ ምስ ኣምሓራይ፣ ምስ ኦሮሞ፣ ምስ ህዝቢ ኤርትራ ጎረቤቶም፣ ምስ ሱዳን፣ ምስ ሶማል ሓዊ ኣቢዶም። ትግራዋይ ዶ ኣብ ሶማል ይሓድር? ብሰንኪ ትግራይ። ትግራዋይ ዶ ኣብ ኤርትራ ሓድር? ብሰንኪ ትግራይ። መርሒነት ትግራይ ማለት እዩ። ኣብ ኣምሓራ ሓድር ድዩ? ኣይሓድር፣ ብሰንኪ መርሓነት። ንምንታይ እዚ? ፈላሊኻ ግዛእ፣ ዕድመ ስልጣንካ ክነውሕ እንተኮይኑ ማለት እዩ። እንታይ ገይሮምሎም እንድሕር ኢልና ሕጂ ኣዮኻ ናይትና ይበልዎም፣ ድግድሰና ኣይኮነን። ተደልዮም ጠፍጥፍዎም፣ ተደልዮም ልኸይዎም፣ ተደልዮም ማዕርግ ሃብዎም። ምስኡ ንኽነወዳድሮ እዩ መንግስቲ ኤርትራ እንታይ ይመስል ክብል ስለ ዝደለኹ እያ። መንግስቲ ኤርትራ ከበይ እዩ ዘሎ? መንግስቲ ኤርትራ ቀደም ሰሓል ኣሎ፣ ስጋዕ ሕጂ ሰሓል ኣሎ። ኣብ ኦም ሓጀር ደላ ኣደ፣ ኣብ ቡሬ ደላ ኣደ፣ ኣብ ኣስመራ ደላ ኣደ፣ ኣብ ባጽዕ ደላ ኣደ፣ ኣብ ከረን ደላ ኣደ፣ ኣብ መንደፈራ ደላ ኣደ፣ ኣብ ዓዲ ኾላ ደላ ኣደ፣ ኣብ ዛላምበሳ ደላ ኣደ፣ እዚአን ኤርትራውያን ኣዴታት እየን። ብማህፀነን ናጽነተን ዘምጻ እየን። ብማህፀነን ናጽነተን ዘምጻ ኣዴታት እየን እዚአን። ኣብ ዲያስፖራ ዘላ ኣደኸ ብማህፀና ንናጽነት ዘምጸ ማህፀና ዓቢ ዓጽያቶ ስሚንቶ ፋሕፊሓ ንሰውራ ክትሕግዝ። ነዚ ከምዚ ዝገበረ ታሪክ ክዕቀብ ዝገበረ ግን መን እዩ? መንግስቲ ኤርትራ። ምኸሰርና እኮ። ከይንኸስር ግን ሓደ በሊሕ ካብ ኣቦ ነደ ንላዕሊ። ስለዚ ኣብ ውሽጢ ሃገር ዘሎ መንእሰይ እንታይ እዩ ዝመስል ዘሎ እንድሕር ኢልና፣ ዋ፣ መንእሰይ እኮ ልቢ የብሉን። እንዳ ዲስኮ ምሕዳር ፈቱ፣ እንዳ ቁማር ምውዓል ፈቱ፣ መንእሰይ ጣጣ የብሉን። እንዳ ዘይጠቅም ሓሽሽ መሽሽ ምውዓል ፈቱ፣ እንዳ ሺሻ ሚሻ እፈቱ። መንእሰይ እኮ ጓል ይኹን ወዲ፣ እዚ እኮ ባህሪ እዩ። ኣዋልድ ትግራይ እንዳ ሽርሙጥና ክዘራ ከለዋ ኣበይ ኣለዋ ኣዋልድ ናትና? ክላሽና ሒዛ ኣብቲ ግንባር ኣላ። እሱ ጥራሕ ኣይኮነን ግን፣ ደውዘራ ሒዛ ኣብቲ ጽርግያ ኣላ። እሱ ግን ጥራሕ ኣይኮነን፣ ኢንጂነር ኮይና ኣብኡ ትረኽባ። ነዳቂት ኮይና ትረኽባ፣ ቢንቶ ክትሰርሕ ጸኒሓካ ዋላ ገዛ ክትሃንጽ ጸኒሓካ። እቲ መንግስቲ እንተዘይህሉ፣ ምቁጽጻር እንተዘይገብረሉ፣ ከም ስድራ እንተዘይሪኦም ከ እንታይ ምኾኑ? ልክዕ ከምተን ኣብቲ ጎረቤትና ዘለዋ ንሽርሙጥና ቀዳማይ ለቸንሳ ዝወሃበት። ኪዲ ከም ኣዴታት ክኾኑ ብሎ ኣብ ትግራይ እዚ ምርቓይ። ኣዲኣ እንታይ እያ? መበለት፣ ሸርሙጣ፣ ኣመንዝራ። ከም ኣዴታት ክኺዲ ተባሂላ ትሕቲ ዕድመን ኩለን ዘን ዝረኣኹመን ንዓዲ ዕራብ ትሰድድ። መንግስትና ስለምንታይ ንዓዲ ዕራብ ትሕቲ ዕድመ ዘይሰድድ? ክትፈልጥዎ ዘለኩም። ትሕቲ ዕድመ ዝገብሮ ኣይፈልጥን። ትሕቲ ዕድመ ኣይፍቀዱን። በዓልቲ ሓዳር እንተዘይኮይና፣ ምርዕውቲ እንተዘይኮይና፣ ናብ ስደት ዓዲ ዕራብ ኣይትኸይድን። ምኽንያቱ ትገብሮ ስለ ዘይትፈልጥ፣ ኣብኡ ኸይዳ እንታይ ክትገብር እያ? ክትባላሸ እያ። ክትሰርሕ ኣይኮነትን ትኸይድ። ነዚ ስለ ዝፈልጥ ኣዴታትና ኣሕዋትና ረኣይዎም። ኣየደንግጻኹም ኣይሕስባኹም ማለት እዩ። ኩላህና ንሓስብ። ሓዳር ክገብራ ዝግበአን ሓዳር ዘይብለን ንኽሰርሓ ስድራ ቤት ክኣልያ ኣብ ዓዲ ዕራብ ኣለዋ ኣሕዋትና። በአን ንቁዝም ንበኪ ንሓዝን። ኣብ ዕላመን ጽኑዓት። ሸርሚጠን ግን ኣይኮናን ቅርሺ ወዲ ቅርሺ ንስድረኦም ዝወስደን። ስሚንቶ ፋሕፊሐን 24 ሰዓት። ብጻዕዳ ኢደን ገዲፈን ብጸሊም ኢደን ይሰርሓ። ሓደ ክስደዳ ከለዋ እሱ ስለ ዝኾነ ዕላመን ኣብኡ ከዓ ነኺሰን ነብራ ማለት እዩ። እቲ መንግስቲ ስቕ ኢሉ ኣይኮነን ከምዚ ናይ ኢትዮጵያ ጓል 13 ዓመት፣ ጓል 15 ዓመት ናብ ስደት ሰዲድካ ኣብ ዓዲ ዕራብ እንታይ ክትገብር? ስሚንቶ ክትብል እውን ዘየለ ዓቕሚ እንታይ ክትገብር? ክሽርሙጥ ኣሎ። ኣዴኺ ትገብሮ ግበር ኢሎም ሰድወን። ኩሎም እዚኦም ከ እቲ ገንዘብ መን እዩ ዝወስዶ? እዞም ኣብኡ ዘለዉ መራሕቲ ናይ ትግራይ እዮም ዝወስዱ። ብ300 ኩንትራት ክትከይድ ተኾላ 150 እዮም ኩንትራት ዝሰድዋ። እቲ 150 ኣታዊ ናብኦም እዩ። ኣታዊ ናብ በዓል መለስ፣ ናብ በዓል ጓል መለስ እዩ ዝኸይድ። ናብ በዓል ወዲ ገብሩ ኣስራት ዋላ ንበሎም ደቂ ስብሓት ንበሎም። ሕጂ እቲ መሪሕነት ንረኣዮ፣ ሕጂ ኣብዚ ነወዳድሮ። ማዕረ ክንደይ ደሓልየሉ ንህዝቢ ክንብል እንድሕር ኮይና፣ ምያ ዘይብሉ መንእሰይ ኣብ ኤርትራ እዩ። እሱ እሱ ትረፍ ጥራሕ ብሳራ ክንመጽእ ከለና ንፋለጥ ኮይና። ተጋሩን ሶማልን ብግስ ከይበልና ኣብ ናይ ጥይት ሞት ትጅምሮ። ዋ፣ ኣብ ብግስ ከይበልና ሞት ትጅምሮ። ተጋሩን ሶማልን። ኤርትራዊ ኸ ኣይመውትን ማለት ኣይኮነን፣ ግን ኣብ መወዳእታ እዩ ዝመውት። ሓደ ካብቲ ንዓይ ዘጋጠመኒ ዝረኣኽዎ፣ ንምንታይ እዩ ግን ኩሉ ስለ ዝተፈተነ እዩ። ኣብ ጽንኩር ኩነታት ከም ኣብ ሓዊ ወርቂ ተኾሊዑ ዝወጽእ መንግስቲ ስለ ዘለና ኣውጺእና ኸኣ ንዓና። ኣብ ውትድርና ተኸድና ምሕረልና፣ ኣብ ከተማ ተኸድና ምሕረልና፣ ኣብ በረኻ ተኸድና ምሕረልና፣ ኣብ ኩሉ ኸኣ ኢና ንሕና። ብየማን፣ ብጸጋም፣ ብዝደለናዮ፣ ኣብ ጸላም፣ ኣብ ብርሃን፣ ኣብ ጸሓይ፣ ኣብ ቁሪ። ሳላ መን እዩ ግን? ሳላ እዚ ንብሎ ዘለና ልዕሊ ኣቦን ኣደን ዝሓሊ መንግስቲ። ነፍሲ ወከፍ ኤርትራዊ ኮለጃት ናትና ኣሎ። ኮለጃት ናትና ንመን እዩ ዝጠቅም እንድሕና? ነታ ኤርትራዊት ኣደ እዩ። ኤርትራዊት ኣደ ስንቂ ትዕጠቕ ድያ? ኣይትዕጠቕን። ኤርትራዊት ኣደ ኮረንሾ ድያ ናው ትቆጽር? ኣይኮነን። መንግስቲ ኤርትራ እዩ በዓል ዝኸውን። ባጀት ትሰልዕ ድያ ንትምህርቲ ድኸውን? ኖ። ልዕሊ እቲ ገንዘቦም ዝበልዕዎ ኣብኡ በልዑ። ልዕሊ ገዛይ እምበር ትሕቲ ገዛይ ዝብል ሰብ የለን ኣብኡ። ኣብ ሳዋ እንተኸደ ከማን ካብኡ ንላዕሊ እምበር ካብኡ ንታሕቲ፣ ካብኡ ንላዕሊ ገዝኡ በሊዑ ይፈልጥ። ኩላህና ንፈልጦ ኢና። ስለዚ እዚ መንግስቲ እዚ ኣብ ኤርትራ ጽፉፍ ዝኾነ መንእሰይ ትርኢ ከለኻ ንምንታይ እዩ? ሳላ እዚ መንግስቲ እዩ። ሎማዓንቲ ዝሰረቐ ኣብ ኤርትራ ሓድር ድዩ? ኣብ ሻሙናይ መዓልቲ ታሽዓይ መዓልቲ ይተሓዝ። ስለምንታይ? ተታሒዙ ኸኣ እንዳ መእረሚ ቤት ይኸይድ። እንዳ መእረሚ ቤት ከይድካ ተኣሲርካ ኣለኻ ጥራይ ኣይኮነን። ትምህርቲ ኣለዎ። ተምሃር። ክመሃር ኣለዎ። በቲ ዝገበሮ ምዒዶም፣ ምሒሮም፣ ሞያ እንተዘይነበሮ ሞያ ትሒዞም። ነዚ ገይሩ እዩ ዝሰድድ እቲ መንግስቲ ኤርትራ። እዚ ታሪኽ ናትና ስኑድ እዩ። ዋላ ዓጋመ ተኣሲሮም ዝነበሩ ዝዛረብሉ እዩ። እንድሕር ተፈሪድካ ብፍላይ ገነት እዩ። ካብዚ ኣየውፅኣኒ ኢልካ ኢኻ ጸሎት ትገብር። ካብዚስ ኣየውፅኣኒ። ኣብኡ ኣለካ ትምህርቲ ኣለካ፣ ጂም ኣለካ፣ ኣብኡ ገለ ኣለካ፣ ኩሉ ኣሎ። ካብዚስ ኣየውፅኣኒ ኢሎም ጸሎት ትገብሩ ኣለዉ። እዚ እቲ መንግስቲ ዝበሃል። ነዚ ኣብቲ ውሽጢ ብዘይ ማዕጾ እዩ ዝሓድር። ሕጂ ኣነ ይዝክርን፣ ኣነ ስጋብ ሕጂ የለኩ። ማዕጾ መፍትሒ ገይራ ዓጽያ ትኸይድ ኤርትራዊት ኣደ የብልና። መን ከይወስዶ? መን ከይኣትዎ? ሳላ መን? ትሕቶ ሕጂ። ሳላ ኣቦን ኣደን ኣይኮነን። ካብ ኣቦን ኣደን ቁጽጽር ዝወጹ ክንደይ ሰብ ኣሎ? ሳላ መሪሕነት። ካብ ኣቦን ኣደን ንላዕሊ ዝእርም መንግስቲ ኣለና። ተጋጊኻ ኢሉ ዝሃርም ዘይኮነ፣ ተጋጊኻ ኢሉ ዝምህር። ቁም ነገር የብልካን ኢሉ ዝጸርፍ ዘይኮነ፣ ንዓ ቁም ነገር ኢሉ ኣብ ቁም ነገር ዝወስድ። ሞያ ዘይብልካ ብላሽ ኢሉ ዘይኮነ፣ ሞያ ዝምህር። ስለዚ እዚ መንግስቲ እዚ ንሕና ከምዚ እንድሕር ንፈልጦ ኮይንና፣ እዚ ኩሉ ንሕና ማሕበራዊ ፍትሒ ዝነገሰ ሃገር ክንብል እንድሕር ኮይንና፣ ልዕሊ ኤርትራ ማሕበራዊ ፍትሒ ዝነገሰ ሃገር። ፍትሒ የለን ኣብ ኤርትራ ብሉካ ሕጂ። ፍትሒ እንታይ እዩ? ሽም ጥራይ እዮም ዝፈልጡ። ፍትሒ እንታይ ማለት እዩ? ፍትሒ ጸሓይ ድዩ፣ ወርሒ ድዩ፣ ጤል ድያ፣ በጊዕ ዘይፈልጥዎ ሰባት ኣለዉ። ፍትሒ ማለት እንታይ ማለት እዩ? ኣለካ ምሽ ከም ድሌትካ ቸካይስ ሒዝካ፣ ኣለካ ምሽ ከም ድሌትካ እንዳ ዲስኮ ምሲኻ፣ ኣለካ ምሽ፣ እዚ እዩ ፍትሒ ንዖም። ከምኡ ኣይኮነን ፍትሒ ግን። ፍትሒ ኣብ ቃሩራ ዘላ ኣደን ኣብ ኣስመራ ዘላ ኣደን ብማሕበራዊ ፍትሒ ክትመሓደር ኣለዋ። ማይ ዘይብለን ማይ ክኣትወን ኣሎ። ቤት ትምህርቲ ዘይብለን ቤት ትምህርቲ ክስርሓለን ኣሎ። መራኸቢ ጽርግያ ዘይብለን ጽርግያ ክስርሓለን ኣሎ። እዚ እቲ ፍትሒ ዝበሃል። ሕክምና ዘይብሉ መወከሲ ሆስፒታል ዘይብሉ ዓዲ የብልና ንሕና። ቅድሚ ሕጂ ከምኡ ነይሩ የለን። ማሕበራዊ ፍትሒ ዝበሃል እዚ፣ እዚ ፍትሒ ዝበሃል ልዕሊ እዚ ፍትሒ ኣሎ ድዩ? እንታይ ይደሊ ህዝቢ? ኣብ ገዛኻ ቢሻ ወርቂ ኣለና እሞ ኣብ ገዛኻ 5 ኪሎ ክነምጻልካ ዝብል መንግስቲ ኣሎ? ወይ ደቂስካ ብላዕ እሞ መዓር ክነምጻልካ ኢና ዝብል መንግስቲ ኣሎ? እንተሎ ንኺድ ንመዝገብ ኣብ ኩላህና። እቶም ከምኡ ዝብሉ በዓል መን እዮም ግን? ኣበይ ኣለዉ? እዞም ኣብ ድሕሾም ኣብ ሳሎን ኮይኖም ሃገር ዘመሓድሩ? እዞም ሽኮር ክልሕሱ ክብሉ ህዝቦም ዝሸጡ? እዞም ምእንቲ ሽኮር ክብሉ ሃገሮም ዝሸጡ? እዚኦም እንዲዮም ከመሓድሩ? ወይስ ነዚኦም ኣሚንና ዲና ንሕና ከ ሃገር እዋ ጭቋ ጭቋ ጭልና ጎማ እናኸስና ከነቃጽላ? ኖ። ህዝቢ ኤርትራ ክትፈልጦ ዘለካ መን እዮም እዚኦም ቅድም ሕደር። ፍትሒ ዝበሃል እንድሕር ዘይትፈልጥ ኮንካ፣ ማሕበራዊ ፍትሒ ዝበሃል እዚ ቅድም ንሕብረተሰብ። ዋላ መንግስቲ ኤርትራ ስጋዕ ኣፍንጭኡ ገንዘብ እንተሃለዎ ኣብ ነፍሲ ወከፍ ገገዛኻ ከይዱ ገንዘብ ኣይህብን። ከምኡ ዝበሃል መንግስቲ ኣብ ዓለም ሙሉእ ተራእዩ ኣይፈልጥን። የለን። መንግስቲ ካብ ህዝቢ ገንዘብ ክወስድ እምበር፣ ዋላ እንድሕር ሃብቲመን ተሪእኹሞን፣ እዘን ኩለን ሃብታማት መንግስቲ ዝበሃላ ካበየን ኣምፂኦን እቲ ገንዘብ? ሰሪቆንኦ ከይመስለኩም። ካብ ህዝቢ ይልከም። ቀረፅ ዝበሃል ኣሎ። ቀረፅ። እዚኣ ክገዝኣ ከለኹ ቀረፅ ኣለዋ። እንተ 20 ካብ ሚእቲ፣ እንተ 20 ቅርሺ፣ እንተ 40 ቅርሺ ቀረፅ ንመንግስቲ ኣለዋ። ወይ 50 ወይ 60። ከምዚኣ ሸይጥካ ቀረፅ ዝቕበል መንግስቲ ኣለና ድዩ? የብልና። የለን። ነዛ ቢሮ እዚኣ ክገዝኣ ከለኹ 2 ቅርሺ ኣለዋ፣ ኢቫ ዝብል ኣብቲ ታሕቲ ኣለዋ። ፐርሰንት። 2 ሳንቲም ድዩ 3 ሳንቲም? እዚ ንመን እዩ? ንመንግስቲ ኣታዊ። ስለዚ መንግስቲ ካብ ምንታይ ይነብር? ካብ ህዝቢ። መንግስቲ ኤርትራ ካብ መን ነብር? ንሱ ንህዝቢ የንብር። ስለዚ ውላድ ካብ መን ወስድ? ካብ ኣቦን ኣደን። መንግስቲ ኤርትራ ከ እንታይ? ኣቦን ኣደን ዘይኮነስ ልዕሊ ኣቦን ኣደን። ዝኾነ ትካላት ናትና ግብሪ ኣይከፍል እዩ። ድኸፍል እንተኾነ ስቕ ኢልካ ኣነ ይብለይን ኣይሰራሕኹን ኢልካ ኣቃባጢርካ ድኽፍል እዩ። ኣብ ነፍሲ ወከፍ ደቃ ክትዕቢ ተደልያ እንዳ ኣውቶቡስ ከይዳ ሻሂ ትኸፍል። ነፍሲ ወከፍ ተኸይዳ ኣብ ሓደ እንዳ ባር ኣብቲ ቅድሚኡ ሻሂ ትካረ። ብስም ናይቲ ትካል ኣብኡ ዘሎ። እዚ ዘይኮነን እዩ እቲ ህዝብና። መንግስትና ስጋዕ ሕጂ ቀረፅ ዝበሃል ካብ ህዝቢ ተቐቢሉ ዘይኮነስ ንህዝቢ እዩ ስጋዕ ሕጂ ድምውል ዘሎ። ኣብዚ ንሕና ንነብረሉ ዘለና ምዕቡል ዘመን ግን መንግስቲ ካብ ህዝቢ ይቅመጥ። ኮፍ ኢሉ ብደብዳቦ ገይሩ ይቆጻጸረካ። ንኣብነት ሓንቲ ልቺ ናይ ፋክቱራ ትመፀኩም። እቶም ፍትሒ ደይ ትፈልጡ፣ ፍትሒ ክትፈልጡ እንድሕር ደለኹም፣ እታ ልቺ ዝመፀትካ ፋክቱራ ኣይትኽፈላ። ኣይትኽፈላ፣ እንታይ ከም ትመፀካ ራእያ ኻሽ። ወይ ናይ ቴሌፎንካ ረሲድ እዚኣ ትኸፍለላ ወርሓዊ ኣይትኽፈላ፣ እንታይ ከም ትመፀካ ኣብታ ካልኣይቲ ወርሒ ራእያ ኻ። ሽዑ እታ ፍትሒ ክትፈልጣ ኢኻ። ፍትሒ በሎ ክትፈልጣ ኢኻ ደሊኻ። ክትመሃር እንድሕር ደሊኻ ካብ ነብስኻ ትመሃር ትኽእል ኢኻ። ወይ ነዚኣ ክትገዝኣ ከለኻ እታ ኢቫ ዝበሃል 5 ሳንቲም ኣለዋ። ነታ 5 ሳንቲም ኣይከፍላን እየ በል፣ ሽዑ እንታይ ከም ዝብሉኻ ክትሪኣ ማለት እዩ። ፍትሒ ብኣፍካ ፍትሒ ደርፊ ድዩ ጤል ድያ በጊዕ ድያ እንድሕር ዘይትፈልጡ ኮንኩም፣ እቶም ንኣሽቱ ቅድም ክትመሃሩ ኣለኩም። ፍትሒ ማለት መጀመርያ ሓደ መንግስቲ ንህዝቡ ዝገብሮ ምሕደራ እዩ። ህዝቢ ኤርትራ ከዓ ብምሕደራ መንግስቲ ኤርትራ ኩሉ ማዕረ ከም ስናኣዲ እዩ። ስለዚ ኣነ ወዲ ስውእ እሞ ኣይጋደልን እየ ኣይበሃልን እየ ኣብ ኤርትራ። ኣቦኻ ናቱ እጃም እዩ ገይሩ። ሕድሪ ኣቦኻ ግን ክትስከም ኣለካ። እዚ ሕጊ እዩ። ኣቦይ ተቓሊስለይ እሞ ኣነ ክሰርቕ ኢልካ ኣብ ኣሜሪካ ከይድካ ገንዘብ ናይ ኣቦኻ ዝተጋደለልካ ምእካብ ዝበሃል ኣሎ። ከም በዓል ናይ ስብሓት ነጋ። በዓል ስብሓት ነጋ ቀደም ንስርቂ ወፂኦም፣ ሕጂ ኸ ንስርቂ፣ ኣብ ስርቂ ስብሓት ነጋ ዝለመድዎ ስጋዕ ሕጂ ይሰርቁ ኣለዉ። ህዝቢ ትግራይ ብጥሜት ተወዲኡ ከሎ ነፈርቲ ሰርቁ፣ ካምፓኒታት ሰርቁ፣ ቢልዮናት ዶላራት ገንዘብ ዕልቕሊቑ፣ ኣብ ትሕቲ ገዝኦም ኣንደራት ናይ ገንዘብ ይሰርሑ፣ ብፊስታላት ብኤሮ ብዶላር ኣብኡ መልእዎ። ብኽሻታት እኮ እዮም መራሕቲ ትግራይ ድዕሽዎ። ምኽንያቱ መራሕቲ ትግራይ ገንዘብ የለን እንድሕር ድብሉ ኮይኖም ንምርጫ ሲ ቢልዮናት ዶላራት ክንገብር ክንሽፍን ዓቕሚ ኣለና ብለካ። ካበይ መፂኡ? ካብቲ ኣንደር ተማሂዙ። ኣብ ኣንደር ዝተቐመጠ ገንዘብ ኣሎ። ሕጂ ኩሉ ንሕና ክንፈልጦ እንድሕር ኮይና መጀመርያ እቲ ትዛረቦ ሽም እንታይ እዩ? ምስ ምንታይ ይተኣሳሰር? ዲሞክራሲ ኣብዚ ዓዲ ዘለኻዮ ዲሞክራሲ። ኣነ ዲሞክራሲ ኢልካ ብዘይ መንቀሳቐሲ ኺድ። እቲ ዲሞክራሲ ክትረኽቦ ኢኻ ሸው። መንቀሳቐሲ ደይብልካ ኺድ እሞ ዲሞክራሲ ክትፈልጦ ኢኻ። ዲሞክራሲ እዋን ሕላፍ እንዳ ሰብ ገዛ ኳሕኩሕ ዲሞክራሲ ክትፈልጦ ኢኻ ሸው። ዲሞክራሲ ኣብ ቅድሚኻ ደላ ማኪና ቬትሮ ስበረላ። ዲሞክራሲ ሽዑ ክትፈልጦ ኢኻ። ዲሞክራሲ ማለት ንገዛ ርእሱ ከማን ኣይትፈልጦን ኢኻ። ዲሞክራሲ ማለት ብሕግን ብስነ ስርዓትን ምምራሕ። ካብ ሕግን ስነ ስርዓትን ወፃኢ እንተኾንካ ብሕጊ ትሕተት። እዚ ሓደ ዲሞክራሲ ይበሃል። ሕጊ ኣብ ኤርትራ ዘሎ ትሕቲ ዕድመ እንዳዓመፅካ፣ ጓል እንዳቐተልካ፣ ሰበይቲ ካብዚ እንዳመንጠልካ፣ ስሙ ኢሉ ዝርኢ መንግስቲ እንድሕር ኮይኑ ዓፋፍ መንግስቲ ይበሃል። ከምዚ መንግስቲ ወያነ በሉ። ጓል 80 ዓመት እንዳተጋሰስዋ፣ ጓል 2 ዓመት እንዳተጋሰስዋ፣ ኣቦ ንቤተ ክርስቲያን ክኸይድ 3 ቅርሺ ክሕድጉ እንዳቐተልዎ፣ እዚ ሕጂ መንግስቲ ኣይኮነን ዝበሃል። ስም እዩ እቲ መንግስቲ እምበር እዚ ረሲ እዩ። ስለዚ ሕጂ እዚ ዲሞክራሲ ዝመስሎ ሰብ ኣሎ። ነቲ ቅትለት፣ ነቲ ጎማ እንዳናኸስካ ምኻድ፣ ነቲ ኣብ ጽርግያ ሓዊ እንዳኣጎድካ ምኻድ፣ ነቲ ጎማ ማኪና እንዳሰረቅካ ምኻድ፣ ነቲ ቪትሮ ናይ ማኪና እንዳሰረቅካ፣ እዚ ድዩ ፍትሒ? እዚ ድዩ ዲሞክራሲ? ኣብዚ ዘለኻዮ ምዕብል ዘመን ብኣኻ ፈትና ፍትሒ ኢልካ ትዛረብ ዘለኻ፣ ብኣኻ ፈትና። ፍትሒ እንታይ ማለት እዩ? እስኪ ብዚ ዘላ ቆልዓ ክሃርምያ ኢልካ ሓንቲ ቆልዓ ህረም። ፍትሒ እንታይ ማለት እዩ? ኣብ ቅድሚኻ ዘላ ማኪና ስበራ። ሽዑ ክትረኽቦ ኢኻ እቲ ፍትሒ ዝበሃል። ካብ ግቡእኻ ንላዕሊ ከይከፈልካያ ነዚኣ ሓደ ወርሒ ናይ ኤሌክትሪክ ጽናሕ ወይ ገዛ ኸራይ እንተለካ እሞ ሽዑ እንታይ ከም ዝገብሩኻ ረኣያ። እታ ፍትሒ፣ እታ ዲሞክራሲ ሽዑ ክትፈልጣ ኢኻ። ስለዚ ካብ ነብስኻ ክትመሃር ትኽእል ኢኻ። እንታይ ኮለል ኣቢልካ ዩኒቨርሲቲ ምኻድ የድልየካ፣ ገለ የድልየካ። ኣነ ከምዚ ኣለካ ምሽ ከም ድልየትካ እንዳሸባዕኻ እንዳሸረብካ ኣለካ ምሽ ሓንቲ ሕሩማ ትሕዝ፣ ሕቢ ትሕዝ፣ ገለ እዚ ይኮነን። ነዚኦም መን እዮም ኣባላሸሞም እንድሕር ኢልና፣ ሽኮር ከልምፁ ክብሉ ሃገር ዝሸጡ፣ ሽኮር ከልምፁ ክብሉ ሰማእታቶም ሕሊፎም ዝሃቡ፣ ሽኮር ከልምፁ ክብሉ ነቲ ጅግና ዝሰርሖ ታሪክ ክብልሉ ዝደልዩ፣ ሽኮር ከልምፁ ክብሉ ነቲ ዘየለ ታሪክ ኣብ ዓለም ኣብ ኤርትራ ከሰርሕዎ ዝደልዩ። እዚኦም ሕጂ እንታይ እዮም? መልመፅቲ ሽኮር ይበሃሉ እዚኦም። ኣብ መሪር ዘይተጋገዩስ ሽኮር ከልምፁ ክብሉ፣ ኣብቲ መዓር ክብል ዝበፅሐ ግዜ ሽኮር ከልምፁ ክብሉ ታሪኮም ዝሸጡ ማለት እዩ። ንኣብነት እዚኦም ብስም ደጓትር ኢሎም ዝዛረቡ ዘለዉ ከም በዓል ዶክተር ዓንደብርሃን ዲኹም ትብልዎም፣ ኣነ ኢንጂነር ዶ ጀነራል ዝብልኹም፣ እዚ ሓጎስ መን ኢኻ ትብሎ፣ እዚ መስፍን ዶ፣ ሓደ ዶክተር መን ኢኹም ትብልዎም፣ ገለመለ ዝዛረቡ፣ ገለመለ ምሽ ኣለኩም ክትርእይዎም እንድሕር ኮንኩም ማለት እዩ። እዚኦም ሕጂ እንታይ እዮም? ስርዓት ይብሉ። ስርዓት እንታይ ማለት እዩ? እዚኦም ንገዛ ርእሶም ቆቢዕ ናይ ዶክትርና እዩ ዘለዎም እምበር ስርዓት እንታይ ማለት ምዃኑ ኣይፈልጥዎን። ሕጂ እቶም ቆልዑት እሶም ኢሎሞም እዮም ዝፈልጡ እምበር ስርዓት ዝፈልጦ ሰብ ንገዛ ርእሱ ኣነ ዶክተር ዓንደብርሃን ስርዓት እዩ፣ እንታይ ስርዓት ማለት ኣይፈልጦን። እሱም እንታይ ዘሎ ሚልዮናት ዶላራት ናይ ህዝቢ ኤርትራ ገንዘብ ሰሪቑ መፁ። ልዕሊ ሚልዮናት ዶላራት ዝሕተት ሕድሪ ናይ ሰማእታት ጠሊሙ ከዓ ሓዲግ መዲግ ነቲ ስራሕ ዝሰርሓሉ ነበረ ናይ ኮሚሽን ጠንጢንዎ ውፅኡ ሓዲጉ። ካብዚ ድኸፍእ ኣሎ? ሕድሪ ሰማእታት ሃገር ከይተጣየሰት፣ ሃገር ከይተደዋበት ራሕሪሕዎ ውፅኡ። እዚ ሕጂ ሕተት እምበር ኣይሓትት እዩ። እንታይ ዓቕሚ ኣለዎ? ሰሪሑ ይነብር ኣሎ መስለኩም? እዚ ሕጂ እንዳልመፀ መዓር ናይ ወያነ እዩ ዝበልዕ። ሽኮር እንዳልመፀ እዩ ንሰማእታቱ ዝድርቢ። እሞኸ ወፂኦም ሲ ጠሪጣት እንተተሓንከለይ እኮ ዝበሃል ኣሎ። ደየለ ብዛ ዓለም ስርዓት ኢሎም ይዛረቡ። ስርዓት እንታይ ምዃኑ? ዲሞክራሲ ኢሎም ይዛረቡ። ናፅነት የለን ኣብ ኤርትራ። እንታይ ናፅነት ማለት? ናፅነት ፃዕዳ ባንዴራ ጌርና ንቀበሎም ድዩ? እሱ ድዩ እቲ ናፅነት? ንወያነ ፃዕዳ ባንዴራ ንቀበሎም ናፅነት እዩ ንዕኦም። ነዚኦም ዝሰርሓናዮ ታሪክ ንወያነ ንሃቦም ናፅነት እዩ ንዕኦም። ደምፃናዮ ናፅነት ንምዕራባውያን ንሃቦም፣ እዚኦም ናፅነት እዩ ንዕኦም። ሕጂ እውን ኩናት ኣይንገብርን ኢና፣ ወዲ መን ክስዋኣና ድድድድድድ ይብሉ ኣለዉ። ሚልዮናት ከፊልካ ዝተረከብካዮ ሃገር ሚልዮናት ከፊልካ ኢኻ ትዕቅቦ። ፍቶ ኣይትፍቶ ከይፈተኻ። ዓይንኻ ንምንታይ ዳቪስታ ትገብረሉ? እዚ እኮ ብገንዘብ እየ ገዚአያ። ንምንታይ ዳቪስታ ገይረሉ? ዓይነይ ከይነቁር። ነታ ናፅነት ዝመፀት ከይትነቁር እንድሕር ኮንካ እንታይ ክትገብረላ? ሰብ ኢኻ ክትከፍለላ ዘለካ። እዚ ኣብ ዓለም ዘሎ እዩ፣ ኣባና ጥራይ ኣይኮነን። ኢትዮጵያ ከምኡ እያ፣ ሱዳን ከምኡ እያ፣ ሶማል ከምኡ እያ፣ ጅቡቲ ከምኡ እያ፣ ኣሜሪካ ከምኡ እያ። ኣሜሪካ እሞ ከዓ ምእንቲ መኽስባ ትብል ንዒራቕን ንየመንን ትሰዶም ኣላ። ምእንቲ መኽስባ ገንዘብ ክተእቱ። ሕጂ ደጋግዮኹም ዘለዉ መን እዮም እዚኦም ድሕልኩም? ዘይተምሃሩ ምሁራት ኢና ዝብሉ፣ ዘይደጓትር ደጓትር ኢና ዝብሉ፣ ግን ሓንቲ ኣምር ዘይብሎም። እዚኦም እንታይ እዮም? ሽኮር ከልምፁስ ታሪክ ናይ ጀጋኑ ዝብልሉ። ንኣብነት ሓደ ካብኡ ንክቡር ፕሬዚደንት ኢሳያስ ኣፈወርቂ እዮም፣ ተፃረርቲ ናት እዮም። ክቡር ፕሬዚደንት ኣፈወርቂ ስለምንታይ እዮም ዝፃረርዎ? ኣብ ምንታይ እቲ ምፅራር ንበሎ? ሕጂ ኣብ ረብሓ ናይ ገንዘብ ድዩ? ስለዚ እሱ ይግብድ ድዩ? እሱ ደቁ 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 ሰማይ ጠቀስ ሰማይ ፈላሶ ድዩ ዝሰፍር? ሓደ ካብቲ ካብኦም እሶም እስያስ፣ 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 እስያስ እንታይ እዩ ዝገብር? እስያስ ሰብ ዝተኸበሎ ካምሻ ገይሩ ይነብር። ከም ድሌቱ ካምሻ ዝገዝእ ደሞዝ የብሉን እስያስ። እስያስ ዕዕሪፉ እፎ ኢሉ ዘይፈልጥ ረሳሕ ካምሻ ተኸዲኑ ዝውዕል። እስያስ ኩርሲ ኮፍ መበሊ ናይ ቤት ፅሕፈት ደይብሉ ስጋዕ ሕጂ። ኣብ ዓዲ ሃሎ ተጓሒፉ ዘሎ ሰብኣይ እንታይ ክገብር? ሃገር ክሃንፅ። እስኪ ምስዚኦም ነወዳድሮም። መን እዩ ሃገር ዝሸይጥ ዘሎ ሕጂ? ንሃገሩ ክብል 60 ዓመት ዝጋደል ዘሎ፣ ክዳኑ ዘይቀየረ፣ ደቁ ክዕቢ ግዜ ዘይረኸበ፣ ምስ ደቁ ክስሕቕ ደቁ ዘይረኸበ፣ ዝሸያጠ ሃገር እዚ፣ ሃገር ብፃዕዳ ባንዴራ ንቀበላ ኢሎም ሚልዮናት ዶላራት ሽኮር ከልምፁ ክብሉ ራሕሪሖም ኣብ ድሕሾም ሰፊሮም ሲ ንዕኡስ እንታይ ይብሎ? ስርዓት እዩ፣ ዲክታተር እዩ። መኖም እዩ ዲክታተር? መኖም እዩ ክሒዱ? ሕጂ እስከ ኣብዚ ነቶም ትሕቲ ዕድመ እየ ዝብሎ፣ መኖም እዩ ክሒዱ? መስፍን ድዩ ክሒዱ? ክልተ ኣብነት ከምፃልኩም። ዶክተር ዓንደብርሃን ድዩ ክሒዱ? ዶክተር በረኸት ድዩ ክሒዱ? ወይ እዞም ትብሎም ዘለኹም ዶክተር መንዶ ገለመለ ዶ ገለመለ ትብሎም መኖም እዩ እስኪ ድኽሓደ? ኣነ ድየ ክሒደ? እቲ ሓወይ ኣብቲ ግንባር ጉሬ ዘሎ መን እዩ ክሒዱ? መን እዩ ክሒዱ? መብራት ሃይለ ድያ ክሒዳስ ኣብ ግንባር ዓልቴና መረብ ሰቲት ዘላ ሓፍታ መን እያ ክሒዳ? ክንፈልጦ እዩ ዘለና ቅድም። ካሕዳም መን እዩ? ሰራቂ መን እዩ? ሎቕማፅ መን እዩ? ክንፈልጦ እዩ ዘለና ቅድም። ንኽብሩን ንሪሙን ኣለኹልካ ሃገር ኢሉ ብዘይ ደሞዝ ጋሕ ዝብል ዘሎ መንግስቲ ኣብዚ መፂኻ ንስኻ ሕግን ስነ ስርዓትን ክትምህሮ ይትኽእል ኢኻ። በየናይ ዓንቀፅ? ኣበየናይ ኢኻ ክትረኽቦ? ዘይከኣል። ድሓር ቁጭ ኣቢልካ ስርዓት ከኣ ትብሎ። እንታይ ስርዓት ማለት? ጤል ድያ በጊዕ? ምሁር ኢኻ ትበሃል። እንታይ እቲ ትምህርቲ ክትርጉም? ዶክተር ንብሎ። ዶክተር ኣለዎ ድዩ? ርኢናዮ ድና ንሕና? መዓርግ ስለ ዝኾነ ኢና ዶክተር ንብሎ። ቆቢዑ ስለ ዝሰቐለ ናይ ዶክትርና ግን ንዛረብ? ዶክትርና ኣይኮነንሲ። ሓላዎ ንሓ ናይ ኣቦይ ብጋይት ኣለዋ፣ ብስነ ስርዓት ዝወፍራ፣ ናተን ኣይኣኸለን ሕጂ። በየን? በቲ ዝዛረቦ። ኣነ ክቃወም እኮ ኣይቃወምን እየ እኮ ክቃወም ዝኾነ ሰብ። መንግስቲ ኤርትራ ክብል ኣለዎ ግን ክቃወም እንድሕር ኮይኑ፣ መንግስቲ ኤርትራ ከምዚ ጉድለት ኣለዎ፣ መንግስቲ ኤርትራ እቲ ጽቡቕ ነገር እዚ እዩ ናቱ፣ ግን እቲ ሕማቕ ነገር ከኣ እዚ ኣለዎ እዩ ዝበሃል እምበር፣ ቶታሊ ነቲ 150 ዓመት ከርተት ዝበለሉ ሰውራን ህዝብን መንግስትን ኤርትራ ሲ ኣምጻእ ኣቢልካስ ዕቕልልል ኣቢልካስ ጸለሎ ክትለኽዮ ዘይከኣል። ንጻዕዳ ዶ ጸለሎ ትለኽዮ ኢኻ? ኣይ፣ ዋላ እንተለኻኻዮ። ንጻዕዳ ጸሊም ለኺኻዮ ጸሊም ክኸውን ኣይክእል። ዋላ ጸለሎ ከተምስሎ እንተፈተንካ ኣይከኣልን እዩ። ንጅግና ከዓ ወኻርያ ክትገብሮ እንተኻልካ ኣይከኣልን እዩ። ከመይ ጌርካ? ዘይከኣል። ጅግና ጅግና እዩ። ወኻርያ ግን ዓዲ ገዲፉ ዝሃድም እዩ። ዕሱብ እዩ። ምእንቲ ገንዘብ ሃገር ዝሸይጥ እዩ። ሎቕማፅ እዩ። ሓሶት ጥራሕ ዝውዕል። ስለዚ ምስ ጀግና ከመይ ጌርና ኢና ክነወዳድሮ? ኣነ ንጅግና ካብ ታሪኹ ከም ፈትሊ በቲነ ከምፃሉ ዝኽእል የለን። እንታይ እየ? እስያስ ዕሩቕ ክብሎ ክእል እየ? እወ። እስያስ ድኻ ክብሎ ክእል እየ? እወ። እስያስ ወኻርያ ግን ኣይብሎን እዩ። እስያስ ከዳዕ ግን ኣይብሎን እዩ። እስያስ ጠላም ግን ኣይብሎን እዩ። እስያስ ንህዝቡን ሃገሩን ዝሸይጥ ግን ኣይብሎን እዩ። እስያስ ንሪሙ ዝቃለስ ግን ክብሎ ክእል እዩ። እስያስ ንታሪኹ ዋጋ መሊሱ ዝኸፍል ዘሎ ብህይወቱ ከሎ እየ ይብላ። ህዝባዊ ግንባር ንዝሰርሕዎ ፖለቲካ ከይፈርስ ስጋብ ሕጂ ደው ኢሎም ዝሓድሩ ድግዲግቶም ተዓጢቖም እዮም እዚኦም። እዚኦም እዮም እቶም ኣቦታት ዝበሃሉ። በዓል ዓንደ ብርሃን እንተዝኾኑ መራሕትናስ እንታይ ምኾኑ? በዓል ድሩዕ እንተዝኾኑ መራሕትናስ እንታይ ምኾኑ? በዓል መስፍን ሓጎስ እንተዝኾኑ ኣዘዝትናስ እንታይ ምኾኑ? ሮማይ ወያነ ዝሕሸሉ ዘመን ምኾነ። ንወያነ ዝሰማምዓ መንግስቲ ክመርፁ እኮ እዮም እዚ ኩሉ ሚልዮናት ዶላራት ከፊሎም ነዛ ሃገር እዚኣ። ግንባር ባድመ ፈሪሱ ዝብል ሰብ ኣሎ፣ ብዙሕ ሰብ። መን እዩ ፈሪስዎ ግንባር ባድመ? ግንባር ባድመ ፊት ንፊት ዝፈረሰ ኲናት የለን። ግንባር ባድመ መራሕቲ ጉጅለ 15፣ ኣዘዝቲ ጉጅለ 15 ንወያነ መሪሖም፣ ብኣዝዩ ኣገዳሲ ዝኾነ ብለይቲ መሪሖም፣ ንሰራዊትና ብድሕሪኦም ኣጥውዮም። እዚ እኮ እዩ እቲ ኲናት ተኻይዱ። ነዚ ዘይትፈልጥ ወታደር ኣለኻ ዲኻ? ነዚ ዘይትፈልጥ ኣደ ኣለኺ ዲኺ? ነዚ ዘይትፈልጥ ኣቦ ኣለኻ ዲኻ? ነዚ ዘይትፈልጥ መራሒ ኣለኻ ዲኻ? ግንባር ባድመ ፊት ንፊት ፈሪሱ ዝብለኒ ሰብ የለን። በየን ኣትዮም? ቡኮ ቦታ ጸኒሑ ይብሉኻ። እቲ ቡኮ ቦታ በየን እዩ? ህዝባዊ ግንባር ስለምንታይ ነቲ ቡኮ ቦታ ተገዲፉ? እዚ ዕላማ እዩ። ዕላማ ናይ ጻዕዳ ባንዴራ እዩ። ዕላማ ናይ ጻዕዳ ባንዴራ እዩ። ጻዕዳ ባንዴራ እዩ መሪሖም ናብኡ ምጽኦሞ። ብኸምዚ ግን ኣይተዳህለን መሪሕነት ህዝባዊ ግንባር። መንግስቲ ንምቕያር እዩ ወጠጠው ብሎም ወያነ፣ ንስኻ ካብ ስልጣንካ ውረድ፣ መረጻ ንግበር። መዓስ? ዓሻውል እናተቆሽመቱ ከለውስ መረጻ ትገብሩ? ጉጅለ 15 ብዙሖም 15 ከይመስለኩም። መረጻ ተገይሩ እዩ ኣብቲ ጽንኩር ኩነታት ባህ ክብሎም። 15 ካብ ሚእቲ እዮም ተዓዊቶም። 15 ካብ ሚእቲ እዚኣ እዮም መሪጾም ረኺቦም። እሞ ኣብቲ ጽንኩር ኩነታት ለባም መንግስቲ ሕራይ ዓውዓው ኣይንበል ንግበሮ ተባሂሉ። 15 ካብ ሚእቲ እዮም ረኺቦም ኣብቲ ግዜ። ብኡ እዮም ጉጅለ 15 ዝበሃሉ። እምበር ብቁጽሮም ጉጅለ 15፣ 15 ሰብ ተኣስሩ ኣለዉ ገለ መለ ከይመስለኩም። ጉጅለ 15 G15 ተባሃሉ ካብ ሚእቲ 15 መረጻ ረኺቦም። ሲኦም እዮም ጉጅለ 15 ዝበሃሉ። እዚኦም ኣብ ደገ ኮይኖም ጉጅለ 15 ንኩሎም እዩ ዘጠቓልል፣ ንኩሎም እቶም ከዳዓት ማለት እዩ። በዓል መሓመድ ሸንገብ ኣብኡ ኣለዉ። ቅድሚኦም ካልእ ካልእ ዝነበሩ ኣብኡ ኣለዉ፣ በዓል ድሩዕ ኣለዉ፣ ገለ ኣለዉ፣ እዚኦም ኩሎም ኣለዉ። ኢድ ዝነበሮም ከዓ ዝረኣኹሞም በዓል እዚ ሕጂ ከዳዕ መስፍን ሓጎስ ኣብኡ ኣለዉ። ኣብ ጉጅለ 15 ኢድ ዘየእተወ ኣይነበረን። ለባም መንግስቲ ስለ ዝኾነ ግን መረጻ ንግበር፣ ኣይግባእን እዩ ግን ንግበሮ እዩ። ንዑ ግደፉ ኢሎም ተማዒዶም ኣብዮም፣ ግን ከ ባህ ክብሎም ንግበረሎም፣ ባህ ክብሎም ተገይሩሎም፣ ባህ ክብላ ዱባ ጽባሓላ ተገይሩ። ኣይተዓወቱን ግን። እሱ ጥራይ ግን ኣይኣኸሎም። እንታይ ደኣ? ቦታ ንሳቶም መመሪጾም ነቲ መንግስቲ ነቲ ወተሃደር ኣብ ከበባ ደእተዎ ሰብ እዮም። 19,000 ከፊልና ንሕና ንሓቶ እምበር ጉጅለ 15 ክሓትት መሰል እዩ። ለዋህ መንግስቲ ኣለና ኮይኑ እንተዘይኮይኑ ታሪክ ጉጅለ 15 ዘይፈልጥ ኤርትራዊ ኣሎ ይብል እያ። ታሪክ ጉጅለ 15 ዘይፈልጥ ኤርትራዊ ኣቦን ኣደን የለን። ብወግዒ ተገሊጹ፣ ባይቶ ገሊጹ ወሻ እቲ ግዜ። ሕጂ ሓሰውቲ ኮይንና እንተፈከርና፣ ሓሰውቲ ኮይንና ኣብዚ እንተጋዓርና ሓቂ ኣይኮነን። ስለዚ ነዚ ልዕሊ ስድራ ቤት ዝኾነ መንግስትና ሞሳ ይግብኦ፣ ክብሪ ይግብኦ፣ ሓገዝ ከዓ ይግብኦ። ከመይ እዩ ሓገዝ? ከምዚ ትማሊ ጸቢብ ከጋጥም ከሎ፣ ኮቪድ 19 ክበሃል ከሎ ህዝቢ ኤርትራ እንታይ ገይሩ? ኩሉ ብሓደ ኢዱ ተሲኡ። እዚ እቲ ኤርትራዊ ዝበሃል። ኣለና፣ እዎ ኣለና። ኣየ እንታይ እዮም ደሎ? እቶም ሽኮር ከልምፁ ሃገር ዝሸጡ። ኣየን እዞም ኩሎም ስነ ጥበባውያን ኣለዉ፣ ነዞም ስነ ጥበባውያን ዶ ስሕትዎም? ስነ ጥበባዊ ኣለኩም። እስኪ ባዕሉ ገጢሙ ባዕሉ ዘይም ኣሎ። ሓደ ካብቶም ኣዝየ ኣነ ዘድንቆ ዝነበረ ስነ ጥበባዊ ትካቦ እዩ። ኣበይ ኣሎ ሕጂ? የለ። ደሊኻ ትረኽቦ ኣብ ምንታይ ኣሎ? ዳሽሻ ኣሎ። ባህላዊ ህግደፍ መሪፁ ዝሃቦም፣ ኣግጢሙ ዝሃቦም፣ ብጎረሮኦም ንዓ ሓምኑ ተባሂሎም ሕምኑ። ነዚኦም ግን ሚልዮናት ዶላራት ሽኮር ክርሕሱ ክብሉ ታሪኾም ሸይጦም። ንህዝቦም ክሒዶም፣ ንህዝቦም ጠሊሞም። ኩሎም ኣብዚ መፂኦም ገንዘብ ህዝቢ ሰሪቖም መፂኦም። ክትመፅእ ከለኻ ገንዘብ መንግስቲ ዝኸፍሎ እንድሕር ኮይኑ ካበይ ይምፅኦ መንግስቲ? መንግስቲ ሰሪቑ ኣይኮነን። መንግስቲ ናይ ህዝቢ ባጀት እዩ ዝለዓልካ። ንህዝቢ ክተዘናግዕ ነጆ ትመፅእ። ንህዝቢ እንዳሰረቃ ንህዝቢ ፈትዎ እየ ዝብለኒ ሰብ መን እዩ? እስኪ ኣበይ ኣለኻ? ኩሉ ዝኾነ ስነ ጥበባዊ ብዘይ ሕጋዊ ድመፀኻ ደይኮንስ ብሕጋዊ ድመፀኻ። ንህዝቢ ፈትዎ እየ ትብል። ኣበይ ኣሎ እቲ ገንዘብ ህዝቢ? ገንዘብ ሰማእታት እኮ ኢኻ ሰሪቕካ መፅኻ። መንግስቲ ከምህረካ ንፈቐዳ ሳውዝ ኣፍሪቃን ንህንድን ኣምፂእካ ከዲዕኻ ኣብ ዘለኻ። ኣነ ደላይ ፍትሒ ንህዝቢ ሓልየሉ በየን መንፅር? 100,000 ዶላር እውተካ መንግስቲ ንሓደ ተምሃራይ ዩኒቨርሲቲ ኣበይ ኣለኹም ንስኹም? ነቶም ከምህረኩም ዝኸሓድኩሞ። ስለዚ ህዝቢ ኤርትራ እውደኩም እምበር ንስኹም ንህዝቢ ኤርትራ ኣይትእውድዎን ኢኹም። እንታይ ዳ? ንህዝቢ ኤርትራ ኣይኮንኩም ተሓሊሉ። እንታይ ዳ? ነቲ ካብ ህዝቢ ኤርትራ ዝሰረቅኩሞ ገንዘብ ከይፍለጥ ክብሉ ነቲ መንግስቲ ክዓኒ ኣለዎ። ናይ ዕዳና ክስረዘልና። ንስኻ ዕዳ ኣለካ፣ ደቅኻ ዕዳ ኣለዎም፣ ደቂ ደቅኻ ዕዳ ኣለዎም። እዚ ኣብ መላእ ዓለም ዘሎ፣ ኣብ ኣሜሪካ ገዛ እሞ ገዛ፣ ገዛ ገዛ ኣብ ኣሜሪካ በቲ ምዕቡል ክንከደኩም። ዕዳ ናይ ኣቦኻ ኣብ ደቂ ደቁ እዩ ዝሓልፍዎ። በእናፊ ክትከፍልዎ ኢኹም። ንስኹም ኣለኹም፣ ደቅኹም ኣለዉ፣ ደቂ ደቆም ይኸፍልዎ። እዚ ፍተውዎ፣ ጽልእዎ፣ ዋላ እንተ ዓንገረር ተበልኩም፣ ዋላ እቶም ሰብ ጎረረኹም፣ ዋላ እቶም ሰብ ንመንግስቲ ዝጠለምኩም፣ ገንዘብ መንግስቲ ኣይኮነን ኣብዚ እየ ዝብለኩም። እናተዋጋእኻ ከለኻ ሓንቲ ቡምባ እንተጥፊእኻ ነታ ቡምባ በናፊጥ ካብተን ደሞዝካ ቁረጸካ። በናፊጥ። ቅያር ቡምባ እንተምጺኻ ከማን ኣይፍቀደካን እዩ፣ ክትከፍላ ኣለካ። ቅያር ከላሽን ሓዳስ እንተምጺኻ ክትከፍላ ኣለካ። መሪሕነት ህዝባዊ ግንባር ካብ መርፍእ ስጋዕ መድፍዕ ድብል እዚ ሕጊ ኣሎ። ሳላ ከምኡ ዝኾነ ኸኣ ኣብ ሓደ ቁርዓት ከዲ በሲልና ንኸይድ ዘለና። ወዲ ናራ ወዲ ኩናማ ይበሃል ሊባና። ወዲ ትግርኛ ወዲ ሕዳረባ ይበሃል ሊባና። ንሕና መን ኢና? ንሕና ኤርትራውያን ኢና። ሳላ መን? ሳላ እቲ መሪሕነት ህዝባዊ ግንባር ካብ ኣቦን ኣደን ካብ ስድራ ቤት ንላዕሊ ኣብ ሓደ ቁራዕ ብፍቕሪ ዘምሃረና። ዝከረና ኣነ ካብ ባረንቱ ንሻምብቆሲ ኣይክየድን እዩ ነይሩ መጀመርያ 91። ኩናማ ሓርዲኦም ተባሂሉ። እዚ ሓቂ እዩ። ካብ ባረንቱ ንመጎሎ ይትኸይድ ኒኻ ብእግርኻ። ናራ ሓርዲኦም ተባሂሉ። እወ። ምኽንያቱ እዚ ኣብ ኣእምሮ ብጸላኢ ዝመጸ ሰብ እዩ እምበር ሰብ ሓሪዱ ይፈልጥ ንኤርትራዊ። ብጸላኢ ሰሪጹ ዝነበረ እዩ ግን እዚ። ህዝባዊ ግንባር ግን ንወዲ ቁርደት፣ ንወዲ መጎሎ፣ ንወዲ ኸርካሻ፣ ንወዲ ቢንቢና፣ ንወዲ ተኾምብያ፣ ንወዲ ሽላሎ፣ ንወዲ ኣስመራ፣ ንወዲ መንደፈራ፣ ንወዲ ዓዲ ቀይሕ፣ ንወዲ ዓዲ ኳላ ኣብ ሓደ ቁራዕ ኣብ ሰላም ኣቢሉ ሓወይ፣ ሓብተይ፣ ብጻየይ፣ ብጸይተይ ከም ዝብል ዝገበረ እዚ እዩ መንግስትና። መንግስቲ ከምዚ ዓይነት ፍቕሪ ዝገብር እንድሕር ኣሎ፣ ካብዚ ንላዕሊ መንግስቲ ኣቦና ልዕሊ ኣቦና ኣደን። ኣቦ እንታይ ይገብር? ሸውዓተ ኣሕዋት ተልዮሞ እንታይ ይገብር? ነቶም ሸውዓተ ደቁ ፍቕሪ እዩ ዝምህሮም። እዚ ዓብዩ ኣያ ይበሎ፣ እዚ ዓባያ ሓትነ ይበላ፣ ኣሞ ይበላ፣ ኣብሻ ይበላ እንዳበለ ዝምህር። እዚ ለዋህ ወላዲ እዩ። ኣብቲ ስድራ ቤት ብፍቕሪ ዓቢ ከም ዓቢ፣ ንእሽተይ ከም ንእሽተይ፣ ጓል ከም ጓል፣ ወዲ ከም ወዲ። ጓል ጨበርበርበር ተኢላ እንታይ ይብሉና ኣቦታትና? እታ ግደፋ፣ ምዛን ጨዋ ዲኻ ክትበኣስ፣ ግደፋ ጓል እንድያ ሸለል በላ። ኣብዛ ኮፍ ኢላ ትሸይን፣ እንታይ ዝወደይ ሓንቲ ሓን በዲላትካ እንድያ ግደፎ። እዚ እዮም ዝብሉ ኣቦታትና። ያ፣ እዚ ብኸመይ ኢና ዓቢና? ሕጂ ንሕና ነዝን ወዲ ከምዝን እንድሕር ክንፈልጦ ኮይንና፣ ንሕና ኸ ከም ኤርትራውያን እንታይ ዝገበረ መንግስቲ እዩ ዘለና? መንግስቲ ኤርትራ ንኹሉ ኣብ ሓደ ቁራዕ ኣብሲሉ ብሓወይ ሓብተይ፣ ብብጸይተይ ብጻየይ ከም ዝዕየ፣ ከም ዝስራሕ ገይሩ። ሓደ ስራሕ ዘይፈቱ ዝነበረ ብስራሕ ተመክሮ ስጋዕ ኣፍንጭኡ ዕጢቑ ሰዶ። ሓደ ህኩይ ዝነበረ በሊሕ ህርኩ ትገብሮ። ስለዚ ሰብ ወሊዱ ሰብ ፈጢሩ ከም ብሓድሽ ሰባት ዝፈጥር እዩ መንግስቲ ኤርትራ። ብሓድነትና ፍሉጣት። ኣብ ሳዋ ሰብ ይባእስ፣ ኣብ ሳዋ ሰብ ኣይባእስን፣ ኣብ ሓይልታት እውን ሰብ ኣይባእስን። ዎ ፍቕሪ ኣበይ ከ ክተርክበሉ? ኣበይ ከ ክተርክበሉ? 15 ዕርፍቲ ይኣኽላኻ ድየን ኣይኣኽላኻን እየን? ንመን ኢኻ ኢልካ ትምለስ ግን? ነቲ ዝሰደደካ ሓላፊ ደይኮነስ እቲ ብድሕሬኻ ዘሎ ንዕኡ ክትብል ኢኻ ንብጻይካ ትኸደሉ። ሓቂ ናቱ እየ ዕርፍቲ ወሲደያ። ንዑ እንድሕር ደንጉየስ እሱ ኸዓ ኣይሰድዎን እዮም። ስለዚ ሲ ንዑ ክሰዶ መታን ክኸይድ እየ። እዚኣ እንድያ እታ ሓቂ። ሳላ መን ኢና ኣምፂእናዮ እዚ ባህሊ እዚ? ባህሊ ካብ ኣቦኻ ኣዴኻ ጥራሕ ዘይኮነ ባህሊ ካብ ኣቦን ኣደን ድሕረ እዚ ልዕሊ ስድራ ቤት ዝስራዕ መንግስትና እዩ። መንግስትና እዚ ምዃኑ እንድሕር ንፈልጥ ኮይንና፣ ኢሂባ ከየላ ነይሩ፣ ኢሂባ ምሕላፍ ከሊእኒ፣ ኢሂባ ከምዚ ኮይነ፣ ኢሂባ ከም ድሌተይ ፋዕ ደይበልኩ፣ ኢሂባ ከም ድሌተይ ደይሰራሕኩ፣ ኢሂባ ከም ድሌተይ ብዘይ ሕጊ ደይከድኩ። ኖ፣ ኣብዚ ዘለኻዮ ብዘይ ሕጊ ደይክየድ። ኣብዚ ብዘይ ሕጊ ኣይክየድን እዩ። እቲ ዲሞክራሲ ዝበሃል ቅድም ፍለጦ እንታይ እዩ? ማሕበራዊ ፍትሒ ዝበሃል እንታይ ፍትሒ? እንተፈሊጥካዮ ፍትሒ ኣብኡ እምበር ኣብዚ ደሊኻ ኣይትረኽቦን ኢኻ። ኣብ ኣሜሪካ ዘሎ ፍትሒ ርኢኹሞ ዶ? ንጸሊም ብክሳዱ ረጊጹ ጻዕዳ ፖሊስ ይቐትል፣ ኣይእሰርን ኢኻ። ባህ ክብሎም እዮም ነቲ ኩነታት ሓዊ ሓዊ ከውጎም እተኣስረ መስለኩም? ሽዑ ድዩ ኣስርዎ ክእሰር ነይርዎ ተዝኾነ። እቲ ነገር ክዝሕል ተኾይኑ ግን ቀይሕ ክዳን ተኸድኖ ተኣሲሩ ኢልካ ትእምኖ ነቲ ህዝቢ ሻሕ በል ገገዛኻ ትብሎ። ካብ መጀመርያ ምስ ተኣስረ ገበን ዝቐተለ ሰብ ዝእሰር ነይሩ ተትኾን ኣብ ቅድሚኦም ሽዑ መፍትሒ ምኣተወ። ኣይቅተልን እዩ። ቅድሚኡ ክንደይ ጸለምቲ ተቓቲሎም? ልዕሊ 20፣ 30፣ 40። እዚ ዲሞክራሲ ድዩ? ዲሞክራሲ ናትኩም እዩ። ነዚ ኣብ ዓዲ ዲሞክራሲ ሰፊርካ ኣብ ኣሜሪካ ዲሞክራሲ የለን እንድሕር ትብለኒ ኮንካ ኪድ ኣብ ኤርትራ ድለዮ። ኣብ ኣሜሪካ ኣይትረኽቦን ኢኻ። ነዚ ዲሞክራሲ ትብል ተኾንካ ንሕና ዲሞክራሲና ኣይግበሮ። ሓደ ወዲ ራሻይዳ ከም ድሌቱ ቀትለካ፣ ሓደ ወዲ ትግርኛ ድሌቱ ክገብረካ ኖ። ስለዚ ንሕና ሓደ ስድራ ቤት ክንኸውን ካብ ስድራ ቤት ንላዕሊ ዝሕረ መንግስቲ ስለ ዘለና እዩ። ምናልባት እዚ ስለ ዝኾነ ሕጂ ነቲ ክንፈልጦ ዘለና ኣብ መወዳእታ ከስምረሉ ደልየ ዘለኹ ኣነ ግን ካልኣይ ክፋል ስለ ዝኾነ እዚ ኣብ መወዳእታ እዞም ውሕውሕ ዝብሉ ዘለዉ ሽኮር ክልሕሱ ክብሉ ሃገር ዝሸጡ ዘለዉ እዞም ኩሎም ኣብ ቢቢሲ ትግራይ ዝዛረቡ ዘለዉ ምሁራት ኢና እንዳበሉ ዝመፁ ዘለዉ ታሪኾም ዝሸጡ ዘለዉ ዴለ ኣብ ዓለም ዝፅሕፉ ዘለዉ ዴለ ነቲ መንግስቲ ስሙ ዘፀልሙ ዘለዉ መንግስትና በዓል መትከል እዩ። ንመትከሉ ንሪሙ ዋጋ ከፍል ኣሎ። ዓለም ክሳብ ሕጂ ዘይክንህሉ ዝደሊ ስለዝነበረ ክንህሉ ዝገበረና መንግስቲ ኤርትራ እዩ። ብሰንኪ እዚኦም ግን ንድሕሪት ተመሊስና። ብሰንኪ መን? ብሰንኪ እዞም ከዳዓት፣ ብሰንኪ እዞም ሎቕማጻት፣ ብሰንኪ እዞም ሓሰውቲ ወሻለኽ፣ ብሰንኪ እዞም ውሻል ናይ ወያነ፣ ብሰንኪ እዞም ዕሱባት ናይ ወያነ፣ ብሰንኪ እዞም ከዳዓት ናይ ኣዴታቶም፣ ከዳዓት ናይ ኣቦታቶም፣ ከዳዓት ናይ ሰማእታቶም፣ ከዳዓት ናይ ታሪኾም። እዚኦም ከምዚ ፍላስፋ ወዲ ኤፍሬም ዝበሎ ኣብ ጽንኩር ኩነታት ሃገር ራሕሪሖም ወጺኦም፣ ሕጂ እኽሎም ኣጥሒኖም ክንዲ ዝበልዑስ እንታይ ይገብሩ? መመኽኔታ። ወዲ ኤፍሬም ከምዚ ደይበለ፣ ወዲ ኣፈወርቂ ከምዚ ደይበለ። እዚ መመኽኔታ ፖለቲካ እዩ። ኩሎም እዞም ኣብዚ ዘለዉ ኸ ኣብ ደድሕሾም ሰፊሮም ካራባታ ገይሮም እቲ ዘሎ ስርዓት ሕጂ ለውጢ እቲ ዘሎ ሓይልታት ብረት ከልዕል ኣለዎ። ሄይ ብረት ናይ መን ከልዕል? ብረት ናይ መን ከልዕል? ንመን ኢኸ ክወግእ? ንስኻትኩም ዓምያናት እንተኾንኩም ዓምያን ኤርትራዊ ኣይትወልድ ናይ ኤርትራዊት ኣደ። ንስኻትኩም ጥፉሻት እንተኾንኩም ጥፉሽ ሓንጎል ኣይትወልድ ናይ ኤርትራዊት ኣደ። ዋላ እቲ ከልቢ ናትና ኣድጊ ናትና ዘይገብሮን እዩ። ምሽ ንስኻትኩም ኣኽላባት ናይ ወያነ፣ ዋላ እቲ ከልቢ ናትና ኦሪጂናል ከልቢ ከምኡ ይገብሮን እዩ። ዋንኡ ፈልጥ፣ ጥሪቱ ፈልጥ። እዚኦም ኩሎም ኣብ ዘለዉ ኣኽላባት ናይ ወያነ፣ እዚ ሕጂ ነቲ ንኡስ ወለዶ ከመሓላልፎ ስለ ዘለኹ እየ። እዚኦም ዝዛረቡ ዘለኹም፣ እስኻ ኣጆኻ፣ እስኻ ጅግና፣ ከምዚ ኢላ፣ እቲ ሓደ ቢቢሲ ዶ፣ እቲ ሓደ ታሪኽ ናይ ኤርትራ፣ ታሪኽ ኤርትራ ይፈልጡ፣ ሰውራ ኤርትራ ይፈልጡ፣ ሎቆምጽ፣ ሎቆምጽ እንተዘይነብሩ ሕጂ እውን ኣይምደገምዎን። ጅግና ታሪኽ ይቅይር እዩ። ሎቕማጽ ግን ሎቕማጽ ኩሉ ግዜ ኣብኡ ቀጠፍጠፍ እንዳበሉ ጸኒሖም ኣብዚ ኸኣ ሰውራ ኤርትራ ኸኣ ኩሉ ተጋዳላይ ብረት ዝተሓንገጠ ጅግና ከይመስለኩም። መዓኮሮም እንዳደገፉ ኣጆኻ እንዳበሉ ኣብኡ ኸኣ ክንደይ ፈራሕ ኣሎ። ኣብ ኲናት እንዳኣወየ ኣብ ኲናት ከይኣቱ ለይትን ቀትርን ታሕትን እንዳኸደ። ስለዚ በትን በትን ኮይኑ ኩሉ ግዜ እቲ ዝግበር ዘሎ ንሕና ክንፈልጦ ዘለና እቶም ንኣሽቱ ወለዶ ዝኾነ ኣብዚ ማስ ሜድያ ወፂኡ ዝዛረብ፣ ዝኾነ ኣብዚ ማስ ሜድያ ወፂኡ ንመንግስቲ ኤርትራ ከፀልም ዝፍትን፣ ዝኾነ ኣብ መንግስቲ ኤርትራ ኣረኣእያ ዘለዎ እሞ ነቲ መንግስቲ ኤርትራ ኣብ ዓለም ዘየለ ሓሶት ክሕሱ ዝፍትን ነዛ ሓንጎሉ እዚኣ ኣድኪሙ ንሞቱ ንምቅልጣፍ እንተዘይኮይኑ ኣነ ርግፀኛ ይብለኩም ኣለኹ። ምሽ ኣብ ሜድያ ለፍሊፎም ኣብ ባይታ እውን ዓቕሚ የብሎም። ኣብ ሜድያ ኤሪ ቲቪ ነዚኦም ኣይተድልዮምና፣ ባዕልና ኣለና። ንሓሳዊ ሓሳዊ ክንብሎ ኢና፣ ንኸዳዕ ኸዳዕ፣ ንጠላም ከኣ ጠላም። ኩሎም እዚኦም ለሓስቲ ናይ ወያነ ከኣ ሕጂ ገሊኦም ንወያነ ፈተውቲ መስሉ፣ ገሊኦም ጸለምቲ። ኩሉ ብገንዘብ ወያነ ዘይተጋገየ ስነ ጥበባዊ ኹን ተገዚኡ፣ እዞም ንብሎም ዘለና ተገዚኦም፣ እቶም ሓደ ትኹን ተገዚኦም፣ እዚኦም ከኣ ኩሎም እንታይ እዮም? ንነብሶም እዮም ኣታሊሎም። ኣብ ኤሪትራ ሕድሪ ሰማእታት ዝጠለመ፣ ቀሲነ ነብር እየ፣ እፎይ ኢለ ነብር እየ ዝብል ሰብ ተሎ ሃላይ እዩ። ባዕሎም እዮም ዝዋግእዎ፣ ደቂሶም ከለዉ ኣብቲ መቓብር ሓርበኛታት። ምሒሎምሉ እዮም፣ ስጋ ስውኣት ኢሉ ምሒሉ ያውሽዖም። ባዕሉ እቲ ስጋ ስውኣት እንታይ ገብሮም? የዕበድብዶም። እቶም ደቆም ዕቡዳት ይኾኑ፣ ንሶም ዕቡዳት ይኾኑ፣ ኣንስቶም ዕቡዳት ይኾና፣ ሓዳር ዘይብሎም ፋሕፋሕ ኢሎም ይነብሩ። ካብ በዓል መስፍን ሓጎስ ኣድሕንኩም። ጨው ዘይብሉ ባስታ እንዳበልዐ እዩ እንዳለ ዝነብር ዘሎ። ሓደ ወዲ ኣሜሪካ ኮይዱ፣ ሓንቲ ኸዓ ንሽወደን ገዲፋትኒ ኸይዳ፣ ደይ ወዲ ዓዳ ኮይነ፣ ኣነ ሓማሴናይ ኮይነ፣ ንሳ ኸዓ ኣኩሎግዛይ ኮይና። እዚ እዩ እቲ ናትና በዓል። እዚኦም ድዮም ተቃወምቲ? እዚ ዝረኣኹሞ ጻዕዳ ተመን ዝመስል ዝረኣኹሞ፣ ንስኻ ንሕና ሰራየ ዓቕሚ ኣሎና፣ ሰራየ ኮይና ጎስጒስና፣ ማሕበር ሰራየ ክምድም ኣለዎ፣ ማሕበር ሰራየ ነዚ መንግስቲ ፈጥፈጥ ክነብሎ ኣለና። እቶም ንዕኡ ዝድግፍዎ ሓማሴን እዮም። እዚ ናይ ዓንደ ብርሃን ታሪኽ እዩ። ታሪኽ ዓንደ ብርሃን ኣብ ገዝኡ ንፈልጦ። ዓንደ ብርሃን ከኣ እዚ ክብሎ ክልዚ ጥራይ እዩ። እዚኦም ናይ ኣውራጃ፣ እዚኦም ናይ ውልቂ ስልጣን ሕማሞም፣ እዚኦም ምእንቲ ገንዘብ ሃገር ዝሸጡ፣ እዚኦም ንህዝቢ ኤርትራ ፊስቶ ደም እውዶም ህዝቢ ኤርትራ፣ ንህዝቢ ኤርትራ ኣይሓልዩሉ፣ ንህዝቢ ኤርትራ ፋሕፋሕ ከብልዎ፣ ንህዝቢ ኤርትራ ብወያነ ከዝምትዎ፣ ንህዝቢ ኤርትራ ብኣሜሪካ ከግዝእዎ። እዚ ዕላማ ናቶም። ነብሲ ወከፍ ኤርትራዊ ግን ተንስእ፣ ተበራበር። ኣብዚ መሬት እጃምካ ግበር። እንታይ ክትገብር ኣለካ? ንቓሕ፣ ተወደብ፣ ዕጠቕ። ንምንታይ? ንህላወ። ንህላወ። ንመንግስቲ ግደፍ፣ ሃገር ኣለዋ። ኣብኡ ዝቐርብ የለን። እሱ ስፍራ ጀጋኑ እዩ። እሱ ስፍራ ጀጋኑ እዩ። ምሽ ከምዚኦም ለወስቲ ብሑቕ ሓምሊ ካልእ ከማን ዝቐርብ የለን። ኣነ ርግጸኛ ኩሎም ሓምሊ ብዚ ዘለዉ በተሓሳስብኦም እዱግ፣ ብስነ ሓሳቦም ዜሮ። እዚኦም ንመንግስቲ ኤርትራ ስትረፉ ብሎት ንዓይ ክጸርፉኒ ከማን ብቕዓት የብሎም። ኣነ ርግጸኛ እየ። ንዓይ ክጸርፈኒ ዓንደ ብርሃን ዓቕሚ የብሉን። ከምኡ ለዋሲ ብሒቕ ክጸርፈኒ ኣይደልን እየን። ከምኡ ከዳዕ ክጸርፈኒ ኣይደልን እየን። ከምኡ ሰራቒ ክጸርፈኒ ኣይደልን እየን። ከምኡ ኣውራጃዊ ንዓይ ክጸርፈኒ ኣይደልን እየን። ዓቕሙ ኸኣ የብሉን ንዓይ ክጸርፈኒ። ባዕሉ ዶ ዕምሪ ክሓጽር ኮይኑ? ዝሰረቖ ገንዘብ ቅድም ንህዝቢ ኤርትራ ምለሰሉ። ስድራ ሰማእታት ቅድም ንስድራ ሰማእታት ግደፎ። ዝጠለሞ ዝመሓለሉ ስድራ ሰማእታት ገዲፍዎ ኮይኑ። ኮሚሽን እኮ እዩ ነይሩ። ኮሚሽን ምምልካት ዶ ኣበይ ኣሎ? ራሕሪሕዎ ውፅእ። ጸብጻብ ኣረኪቡ፣ ዶኩሜንት ረኪቡ፣ ኣይረክበን። ይሕተት እምበር ኣይሓትትን። ስለዚ ንመንግስቲ ኤርትራ ኣይኮነን ንዓይ ክጸርፈኒ ዓቕሚ የብሉን። ዋላ መስፉን፣ ዋላ ንሱ፣ ካልእ ዶ፣ ዶክተር ገለ ዶ፣ ገለ ዶ፣ ገለ ዶ፣ እዚኦም ፊስቶ ደም ህዝቢ ኤርትራ እውዶም። ቢልዮናት ዶላራት ህዝቢ ኤርትራ እውዶም። ኣደ ስዉእ ንዕኦም ትእውዶም። ኣቦ ስዉእ ንዕኦም እውዶም። ስድራ ሰማእታት እሶም እውድዎም። ብታሪኽ እንተኾይኑ ኸዓ ህዝቢ ኤርትራ እውዶም። ስለዚ ንሕና ኩላህና ኸዓ ብሕጊ እንድሕር ኮይኑ ኩላህና ንሓቶም። እዚኦም ይሕተቱ እምበር ኣይሓቱን እዮም። ኩሎም ኣብዚ ዘለዉ ዋላ ቅድሚ ሕጂ ቅድሚ ሰውራ ዝመፁ ይኹኑ ዋላ ድሕሪ ሰውራ ዝመፁ ይኹኑ፣ ምኽንያቱ ኣብ ሰብዓታት ሃገር ጣልጠል ኢላ እናተናኸሰት ዝመፁ እዚኦም ህዝቢ ኤርትራ ሓቶም እምበር ኣይሕተቱን እዮም። ንህዝቢ ኤርትራ ኣይሓልዩን እዩ። ሽዑ ትቃጸል ነይራ። ኣለዉ ሕጂ በዓል ወዲ ዓማር ዝበሃሉ ኣብ 1970 ገለ መለን ዝመፁ ኤርትራ እናተቃጸለት ከላ ከም ሓዊ። ሕጂ ንኤርትራ ሓላይ መሲሉ ሰብ ዝዛረብ። ኢማጂን፣ ኢማጂን፣ ሕሰቡ እዚኦም። እዚኦም ትዃን መሊኡ ሓንጎሎም። እዚኦም ትዃን መሊኡ ሓንጎሎም። ናብራ ከማን ክገብሩ ይክእሉን ኣብዚ። ናብራ የብሎም፣ ህይወት የብሎም፣ ህይወቶም ዜሮ። ሰብ መስሉ ኣብዚ እንተተዛረቡ ዝረኣኹሞም ሰብ የብሎም። ምናምን እዩ። ነዚኦም ዘይፈልጥ ሰብ ጥራይ። ህይወት የብሎም፣ ሓዳር የብሎም፣ ቆልዑ ክዕብዩ ይክእሉ፣ ቆልዑ ከምህሩ ይክእሉ። ዜሮ። ምስኦም ትኸይድ ጓል ኣንስተይቲ ከማን ኣይትረኽበሎም ኢኻ። ጓሓፋት ናይ ዓለም እዮም። ስለዚ እዚኦም ብዛዕባ መንግስቲ ክንብል ከለና ካብ ስድራ ቤት ንላዕሊ መንግስቲ ኤርትራ ክጸርፍዎ፣ ክዝልፍዎ ስትረፍ ዋላ ንኽንእድዎ ከማን ጥንቅቕ ክብሉ ኣለዎ። ከምዚ ናይ መንፈስ ናይ ኣምላኽ ንብሎ ጥንቅቕ ክብሉ ኣለዎ። ምኽንያቱ ኣብ ሃይማኖት እንድሕር ርኢኻ ጥንቅቕ ኢልካ ኢኻ ጸሎት ትገብር፣ ጸሎት ክትገብር ተኾንካ ዋላ ኣታ ኣምላኽ ምሓር፣ እታ ገለካ ብትሕትና ኢኻ ክትምሓርነት ትብሎ ዘለካ። እዚኦም ከኣ ንመንግስቲ ኤርትራ ዋላ ብሪስፔክት ክዛረብዎ እንድሕር ኮይኖም ጥንቅቕ ኢሎም። ምኽንያቱ ካህን ዝኽሕደሉ ዘመን ግደፍዎም እዚኦም፣ ጳጳስ ዝኽሕደሉ ዘመን ብገንዘብ ኮይና መልሓስ ከልምጹ፣ ምሽኮር ከልምጹ ክብሉ ሃገር ክሒዶም፣ ሃይማኖት ክሒዶም፣ ህዝቡ ክሒዶም። ንታሪኹ፣ ንህዝቡ፣ ንሪሙ ክብል ግን ብህይወቱ ከሎ መስዋእቲ ዝኸፍል ዘሎ ጅግና መንግስቲ ኤርትራ እዩ። ጅግና መንግስቲ ኤርትራ ከዓ ብሓድነት ንህዝቢ ኤርትራ የንብረሉ። ብፍቕሪ ንህዝቢ ኤርትራ ሓልየሉ ኣሎ። ሃገር ሃንፅ ኣሎ። ሃገር ልምዕ ኣሎ። ሃገር ውሕስ ኣሎ። ልዕሊ እዚ መንግስቲ እንተሎ ኣብ ህዋ ከይድኩም ድለዩ። ኣብ የመን ኣይትረኽቡ፣ ኣብ ጅቡቲ ኣይትረኽቡ፣ ኢላ ኣብ ናቕፋ ኢኹም ትረኽቡ። ምኽንያቱ ፕረዚደንት ናይ ናቕፋ ኢኹም ጥራሕ ትረኽቡ። ጎብለል ናይ ናቕፋ ኢኹም ትረኽቡ። ኣርካናት ናይ ናቕፋ ጥራሕ ኢኹም ትረኽብዎም። ኣብኡ ክዳን ቅያር ዘይብሎም ስጋዕ ሕጂ ብጎረሮኦም ማይ ዝሰቲ ዝረአ ዘሎ እሶም እዮም ሰብ ሪም፣ ሰብ ጀጋኑ። ስለዚ እዞም ሓሰውቲ ዘሎ ወኻሩ ናይ ኣውራጃ፣ ናይ ዓሌት፣ ናይ ገንዘብ ሽኮር ከልምፁ ክብሉ እዚኦም ንህዝቢ ኤርትራ ይሕተትሉ እምበር ኣይሓቱን እዮም። ይሕተቱ እዮም፣ ብህዝቢ ኤርትራ ሕተቱ። ስለዚ በዚኦም ከይትደናገሩ ንእስ ወለዶ ልቢ ግበር። ስርዓት እንታይ ማለት እዩ? እሶም ኣይፈልጥዎን እዮም ንገዛእ ርእሶም። ናብርኦም ከምዚ ስቕ ኢልካ ምሽ ኣለካ፣ ኣለካ ስቕ ኢልካ ኣለካ ምሽ ኣለካ፣ ከምኡ እዩ ናብርኦም። ኣብ ምንታይ እዮም ዝነብሩ? ዝሞተ ሰብ ኣብ ኣውራጃ እዩ ዝኣቱ። ኣውራጃ ለይቲ ለይቲ ጉስጉሱ፣ እዚ ስርዓት እዚ እንታይ ከ ስርዓት ማለት እዩ? ክቡር በሉ ቅድም ፕረዚደንት ሃገረ ኤርትራ፣ ክቡር ነቢ ሃገረ ኤርትራ፣ ክቡር ኣቦ ስድራ ኤርትራ፣ ክቡር ፕረዚደንት ጠርናፊ ሓብሓቢ ህዝቢ ኤርትራ፣ ክቡር ፕረዚደንት ጅግና ኣብ መትከሉ ዕጥቁ ዘይፈትሕ ከምዚ ኢልኩም ክትፅውዕዎ ግባእ። ካብኡ ሓለፈ ተረፈ ስርዓት ደገለ ምለ ንዓኹም ንቆማላት ንሕና ኸ ሓንጎልኩም ኣቆሚልና ፋሕፋሕ ነብለኩም ኣብዚ ካብዚ ሜድያ ናትና ከማን ኣይሓልፍን እሞ። ስለዚ እቶም ነዚ ዘይትፈልጡ ታሪኽ መንግስቲ ኤሪትራ ልዕሊ ስድራ ቤት እዩ። ንመን? ንህዝቡ ሓብሒቡ፣ ንህዝቡ ኣምሂሩ፣ ንህዝቡ ብሓድነት ጠርኒፉ ዝነብር ዘሎ ሓያል መራሒ፣ ፈቃር መራሒ፣ ጅግና መራሒ፣ ንመትከሉ፣ ንሪሙ፣ ንታሪኹ ክሳብ ሕጂ ዕጥቁ ዘይፈትሐ፣ ደኺመ ዘይበለ፣ ጸሚኤ ዘይበለ፣ ዓሪቐ ዘይበለ፣ ብዕሩቑ ብጥሙዩ ሃገር ዘውሓሰ፣ ሃገር ከኣ ዘልምዕ ዘሎ። ነዚ ክወዳደር ዝኽእል ኣብ ሃዋርያታት መጽሓፍን ቁርኣንን ከይድኩም ድለይዎ። ኣብ መጽሓፍቲ ታሪኽ ናይ ዓለም ኣይትረኽብዎን ኢኹም። ርግጸኛ ነፍሲ ወከፍ ኤርትራዊ ገንጽል፣ ቻይና ገንጽል፣ ጃፓን ገንጽል፣ ኮርያ ገንጽል፣ ኣሜሪካ ገንጽል፣ ኤውሮጳ ገንጽል፣ ምስ ታሪኽ መራሕትና ዝመሳሰል የለን። ምስ ጽንዓት መራሕትና ዝመሳሰል ዝወዳደር የለን። ልዕሊ እዚ ኣሎ ዝብለኒ ሓቂ እንተሎ ንዓይ ብጭብጢ ከቕርበለይ ይኽእል እዩ። ኣይረኽበለይን እዩ ግን ኣብ ቅዱሳን መጽሓፍትን ቁርኣናት ግን ክረክብ ይኽእል እዩ። ኣብኡ ኖርማል ናይ ዓለም ግን ኣይርከብን እዩ እሞ እቶም ተጋጊኹም ዘለኹም ቆልዑ፣ እቶም ዘይትፈልጡ ቆልዑ ንመንግስትና ልዕሊ ስድራ ቤትኩም ምዃኑ ፍለጡ። ደናቑር ዝነበረ ኣምሂርና፣ ፈቃራት ገይርና፣ ሓለይቲ ገይርና፣ ሓብሓብቲ ገይርና። ልዕሊ ኩሉ ኸ ንዓና ክንጠፍእ ለይትን ቀትርን ከይደቀሱ ዝሓደረ ኸኣ ስሮም ብንቁር ኣቢሉ ኣጥፍእ ኣቢሉ እዩ። ልዕሊ እዚ ዝገብር ታሪኽ ኣሎ። ወዲ 70 ዓመት፣ ወዲ 80 ዓመት ንብል ንሕና ብርእስኸ ደቂ 20 ዓመት። እዚ ናይ ጃንዳ ናይ ወያነ ዝረኣኹሞ፣ እዚ ናይ ወዲ ደደቢት፣ እዚ ማጨባሓና ዝዓበየ፣ እዚ ብጠስምናን ብብራሕናን ዘዕበናዮ ስረ ዘዕጠቕናዮ ጃንዳ ወያነ ንዓና ንኽንጠፍእ ዓባይ ትግራይ ንኽምስርት ዘይመሃዞ የለን። ልዕሊ መንግስቲ ኤርትራ ዝመከቶ ግን ኣብ ዓለም የለን። መንግስቲ ኤርትራ ግደፍ ተባሂሉ፣ ግደፍ ተባሂሉ፣ ግደፍ ተባሂሉ ለሚንዎ፣ ግደፍ ኢሉ ኣብዩ። ቀዳማይ ወራር፣ ካልኣይ ወራር፣ ሳልሳይ ወራር ኣፍሺሉ። ሁማን ትራፊክ እንተኣዊጁ ይኺድ። መንእሰይ ብኮለል ተሸይጥዎ፣ እወ፣ ተረፈኸ? ዝተረፈ ኣካላት ይሽቅላ ዝበሃል ኣሎ። ወዲ 80 ዓመት ዋርድያ ከም ዝወፅእ ኮይኑ ኣብ ኤርትራ። ተሳዒሩ ዶ? ብዓዲ ሃሎ ጀሚሩ ብኣዲስ ኣበባ ወፂኡ መሪሕነትና። ኣብ ዓዲ ሃሎ ዘረከቦ መፍትሕ ኣብ 1991፣ ኣብ 2019 ከዓ መንጢልዎ። 2018፣ 18 መንጢልዎ። ይኣክል። ኣበይ ኣለዉ? ጉሒፍዎ። ዝተጓሓፈ የሎ። እንታይ ኢልካዮ? ሞይቱ። ስርዓት ትግራይ ዘሎ ዝመስሎ ንትግራይ ገለ ገንዘብ ዘለዎ ሰብ ሃብታም፣ ሃብታም ተመሰሎስ ምሁር ዝመስሎ ሰብ ኣሎ። ዓሸሹ። ትግራይ የለ፣ ስርዓት ትግራይ የለ፣ ህዝቢ ትግራይ የለ፣ የለን። ህዝቢ ትግራይ ብመጀመርያ ብኡ ህዝቢ ዝተፃመቐ ተሎ ወያነ። ነዚኦም ብትንትንትንትን ዘበለ ታሪኽና ከም ናይ ሃይለ ስላሴ፣ ከም ናይ መንግስቱ ሃይለማርያም ክብርን ሞሳን ዝግብኦ መን እዩ? ተምሳል ሃዋርያ መሪሕነት ህዝባዊ ግንባር። ሓበን ዝግብኦ መሪሕነት ህዝባዊ ግንባር እዩ። ጅግንነት ዝግብኦ ጅግና ህዝባዊ ግንባር እዩ። መራሒኡ ቀላሲኡ ከዓ ኢሳያስ ኣፈወርቂ እዩ። ነዚ ክፀርፍ ዝኽእል ኣራእስ መን እዩ? ኣብዚ ዘመን እዚ ስውር ኲናት፣ ዝሑል ኲናት፣ መንግስቲ ዕልዋ ዝገብር እንትርፎ ጅግና ወኻርያ ኣይትገብርን እዩ። እንትርፎ ህዝባዊ ግንባር ከዓ ካልእ ጅግና ኣይሰርሖን እዩ ነዚ። ስለዚ እዚ ዝገበረልና ከዓ መንግስትና ልዕሊ ማንም ክነመስግኖ ግባኣና። እዚ እዩ እቲ ታሪኽ። ነዚ ታሪኽ እዚ መን እዩ ክቕይሮ ዝኽእል? ሓሳዊ ደኣ ክዳን ደይርስሕ፣ ንዓይ ደኣ ደይሕስወኒ። ኣብ ዘይከውን ኣትዮም ኣብ ካልእ ከህውትቱ፣ ኣብ ካልእ ከህውትቱ፣ ነዛ ንህይወቶም ግን ተመሲሖም ዘይድረሩ እዚኦም ጥስጡሳት እዮም። እንተትርእይዎም ኣብ ህይወቶም ኣቲኹም እንተትፈልጥዎም ጥስጡሳት፣ ነዛ ዝበልዑላ ብያቲ ኣይሓጽቡን እዮም። ዝኹሎም መልሓስ ዝጎዕሩ ድራኹም ጓሓፋት፣ ነብሶም ክመርሑ ዘይክእሉ እዮም። እዚኦም ሃገር ክመርሑ ትረፍሲ ኣብዚ ወዲቖም ሓዲሮም ከማን መን ኢኻ ዝብሎም ሰብ የለን። ኣነ ከምዚ ነይረ፣ መኻሪ ነይረ፣ ከምዚ ነይረ፣ ከምዚ ነይረ። እዚኦም ሰብ ኣይኮኑን። ናይ ሰብ ኣተሓሳስባ ይብሎም። እዚኦም እንታይ እዮም ድሕርኩምኖም? ከምቲ ዝበልኩኹም መኻናት ኣእምሮ በልዎም። ዘሪኦም ዘብቅልዎ የለ፣ ተዛሪቦም ዘስምዕዎ የለ ማለት እዩ። ዘሪኦም ዘብቅልዎ የለ። ንመሪሕነትና ግን ኩላህና ኣጆኹም ኣጆና ንበል። እዛ ሃገር እዚኣ ኸ ንዓና ኢሎም እዮም ኣቦታትና ዋጋ ዝኸፍሉልና ዘለዉ። ዋጋ ዝተኸፍለልካ ኤርትራዊ ኸኣ ከይትርስዕ። ኣብ ታሪኽካ ጽናዕ፣ ኣብ መትከልካ ጽናዕ፣ ኣብ ውደበኻ ጽናዕ፣ ሕድሕድካ ተኸባበር፣ ሕድሕድካ ተፋቐር፣ ፍልልይ ኣወግድ፣ ፍቕሪ ከኣ ኣንግስ። ጽልኢ ኣወግድ፣ ፍቕሪ ከኣ ኣንግስ። ስለዚ ናይ ሎሚ ምሸት መደብና ካልኣይ ክፋል በዚ ክዛዝም እየ። ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ የኽብረኩም። ኣብ ዝመጽእ ዘሎ ፕሮግራም ስጋብ ንራኸብ፣ ከምቲ ወትሩ ክብርን ሞጎስን ንጀጋኑ ሰማእታትና ኹን። ስንኩላትና ምንኣስ ሰማእታትና እዮም። ንዕኦም ከኣ ክብርን ሞሳን ሓበንን ይሰማዓዮም። ወትሩ ዓወት ንሓፋሽ፣ ዓወተ ግርሒት ገበል።